ሰላም፣ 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 ጌና። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋን ሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምቲ ቀጻሊ ንብሎ ዋሕዚ ወፈያታት ይቕጽል ስለ ዘሎ፣ ሕጂ እውን ሎማዓንቲ ዝመጸና ኣሎ። ሎሚ እውን ነቶም ምናልባት ዝሰደድኩም እሞ ዘይመጸና ወይ ከኣ ሰዲድኩም ከለኹም እሞ ዘየቃላሕናዮ ተሎ ሎማዓንቲ እውን ኩሉ ግዜ ኣብ ዝኣተናሉ እዚ ግድን እዩ ዘሎ ከም ኣርእስቲ። ስለዚ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ምስኡ ተወሳኺ እውን ገለ ዛዕባታት ክህሉ እዩ። ውርሻ ከምዚ ፖስት ገይረ ዘለኹ ውርሻ ናይ ኣቦታት ትዕድልቲ። እንታይ ዓይነት ውርሻ ከውርስኻ ስድራኻ ትደሊ ወይ እንታይ ተተውርስኻ ትምነ ግን እዚ እቲ እስኻ ትምነዮ ማለት እዩ። ስለዚ ኣብ ከምኡ እውን ኣድህብ ኣቢልና ገለ ክንብል ኢና ማለት እዩ። ስለዚ መጀመርያ ደጊመ ደጋጊመ ሰላም፣ ከመይ ቀኒኹም፣ ከመይ ውዒልኩም፣ ከመይ ኣምሲኹም፣ ሰናይ ምሸት ክኾነልና ይምነ። እምበኣር ምናልባት ኩሉ ኣየንብቦን እየን፣ ካብቲ ደየንበብክዎ ማለት እዩ። ራሲ መፂኡ ኣሎ፣ ነጊረካ ኣለኹ መስለኒ እንተዘይተጋግየ። ቅዱሳን ሰውን ጋልጊሊ መፂኡ ኣሎ። ትማሊ ጥሒሰኩም ድኸድኩ ማለት እዩ። ካልእ ስጋብ ሰገን ኢና በፂሕና ነርና ትማሊ። ሎሚ ኸዓ ልችያ ተኸስተ፣ ሰናይ ትኩእ፣ በላይነሽ ቢ፣ ማእዛ ኣርኣያ፣ በላይነሽ ኤች ሃብተማርያም። ናይ ሎሚ መፂኦምና ዘለዉ ኸዓ እዚ ተቐቢልና ኣለና ማለት እዩ። ስለዚ ምናልባት ሰዲድኩሞ ከለኹም እሞ ኸዓ ኣይመፀን ትብልዎ፣ ግን ምናልባት ገለገለ እቶም ብፆትና ናይ ፌስቡክ ናይ ባ ዩቱብ ኩሉ ግዜ ከምቲ ትማሊ ዝሓበርኩኹም ሕጂ እውን ክደግመልኩም፣ ምስ ሰደድኩሞ ክበፅሕን ኣይበፅሕን ክተረጋግፁ ዋላ ኣብቲ ኮሜንት ፀሓፉለይ። ሰዲድናዮ ግን መፂኩም ዶ ኣይመፀኩምን ኢልኩም ሓበሬታ ሃቡ። ገሊኹም ጥራሕ ኣብኡ ከሎ ብገርሂ ሰዲድኩም ትም ትብሉ ኣለኹም። ሕጂ መፂኡን ኣይመፂኡን ግን ንሕና ዋላ ኣብኡ ተተኻኢሉ ኣብታ ፅንዓት ወዲ ኣማኑኤል ትብል ፌስቡክ ኣድ ግበሩኒ፣ ኣብቲ መሰንጀር ማለት እዩ፣ ኣብኡ ሃይ በሉኒ። እንተ ዘይተኻኢሉ ግን ሰዲድና ኣለና እሞ መፂእካ ዶ ዝብል ኣብቲ ኮሜንቲ ፀሓፉለይ። እቶም ኣባላት ናይ ዩቱብ እየ ድብል ዘለኹ። እቶም ናይ ፌስቡክ ከዓ ከምቲ ልሙድ ኩሉ ግዜ ኣብቲ መሰንጀር እቲ ዝሰደድኩምሉ ረሲድ ኩሉ ግዜ ትሰድዎ። ንምንታይ ኢና እቲ ረሲድ? ንሕና ከም ዝሰደድኩም ንስኹም ፀብፃብ ክንገብር ከለና እቲ ሕጃ ናትና ስለ ዝኾነ ማለት እዩ። ፀብፃብ ክንገብር ከለና ሕጂ እቶም ኣካውንቲ ከፊቶምልና ዘለዉ ብፆትና ወይ ከፊትልና ዘሎ ከፊታትና ዘለና ብፀይትና ወይ ብፃይና መጀመርያ ክነመስግን ይግባእ። ቀሊል ስራሕ ኣይኮነን። ብሓቂ እየ ድብል ኣነ። ስለዚ ሕጂ ምናልባት እቲ እሱ ወይ እሳ ትገብሮ ተወፋይነት ቀሊል ኣይኮነን። ሎሚ ንዝደለናዮ ዘመን ከምዚ ዓይነት ክሕግዘካ መጀመርያ ሞሳ ሓበን ዝግባእ ብፀይቲ ኣካውንት ከፊታትና ኣለና። ናይ ብሓቂ ከዓ ሓበን ሞሳን ዝግባእ እዩ። ከይትሓልል ለይትን ቀትርን ናይ ክስቶ ኣትዩ ናይ ክስቶ ወፂኡ ክትብል ቀሊል ኣይኮነን። ኩሉ ስርሓ ወንዚፋ ማለት እዩ። ስለዚ ሕጂ መጀመርያ ድሓን ክሳብ ኣብቲ ናይ መጨረሻ ፀብፃብ ንብፀይትና ኣምጺእና ነመስግና። መጀመርያ ናይ ውልቀይ ምስጋና ግን ንዓ ከቕርበላ ፈቱ፣ ናይ ኩልኹም ደሓር ክኾነላ። ስለዚ ምናልባት ኣብዚ ልዕሊ 19 ኣባላትና ኣብዚ ሂብኩምና ኣለኹም። እዛ ኣባላት ሕጂ ብዝሒ ገንዘብ ሕጂ ኮንና ንነግር፣ ክስቶ ክንድዚ ሂብና፣ ክስቶ ክንድዚ ሂባትና ደይኮነ፣ ሎሚ ጸብጻብ ኣይኮንና ንነግር። እንታይ ደኣ ዝኣተወ ኣስማት ተቐቢልናዮ ዘለና ማለት እዩ። ሕጂ ናይ ሎሚ ምሸት ክደግመልኩም እየ። ሊችያ ተኸስተ፣ ሰናይ ትኩ፣ በላይነሽ ቢ፣ እታ ቢ ዘላ ሕጂ በላይነሽ ቢ ወይ ብርሃነ ድያ ወይ በኹረጽዮን ድያ? ኣብዚኣ ኣብርህ ኣብሉልና። ደጊመ ኩሉ ግዜ ሕጂ እውን ክምሕጸነኩም። እቲ ኣብሪቬሽን ሕጽሮት ቃል ምክንያቱ ኣጋጣሚ ሕጂ ራዩ በላይነሽ ዝበሃል ክልተ ጸኒሐን። እታ ሓንቲ ኤች ሃብተ ማርያም ኦኬ፣ እታ ሓንቲ ከቢ መን እያ? በኹረጽዮን ዶ ንበሎ ዋላ ብርሃነ ንበሎ? ኣብዚኣ ኸኣ እንተብርሃኹምልና ጽቡቕ። ምናልባት ናይቲ ናይ ባንኪ ሓደ ሓደ ግዜ ናቶም ይቆርጽዎ እዮም ዝብል ሓበሬታ መጺኒ። ይቆርጽዎ ክብል ከለኹስ ሸርት ወይ ይጥቀሙ ንሳቶም ከኣ ማለት እዩ። ናቶም ጸገም ክኸውን ይኽእል እዩ። ስለዚ ካብዚኦም ዝብለኩም ዘለኹ በላይነሽ ቢ፣ ማእዛ ኣርኣያ፣ በላይነሽ ኤች ኣብርሃም፣ እዚኦም ናይ ሎሚ ምሸት መጺና ዘሎ ነመስግን። ብስመይ፣ ብስም ናይዚ መደብ እዚ ወፈያ ንሓይልታት ምክልኻል ኤርትራ ግን ክቕጽል ኣሎ። ብዘይ ቀልዓለም እየ ዝብል ዘለኹ ሕጂ። ምናልባት ኣብዚ ናትና ቦታ ድሩት ኣይኮንኩን ኣነ ዝብል ዘለኹ። ከም ሃገር ደረጃ ንሕና ክንሕበን እንዲና ተሓቢንና ክንብል ከለና ሓበን ስቕ ኢልካ ኣብ ፌስቡክ ጥራሕ ኣይኮነን። ሓበን ብተግባር እውን ክህሉ ኣሎ። ብዘይ ቀልዓለም ኤርትራዊት ኣደ ክብል ከለኹ ኣነ ክልተ ነገር ኣሎ ዘሐጉሰና ኣነ። እናሓተሓጎስኩ ኤርትራዊ ምዃነይ ካብዚ ህዝቢ እዚ ምፍጣረይ እዩ። እዚ ህዝቢ እዚስ ናተይ ምዃኑ፣ ኣነ ኸኣ ናቱ ወዲ ምዃነይ ወይ ውላዱ ምዃነይ፣ እዚ ህዝቢ እዚ ናተይ ምዃኑ። ንምንታይ እየ ከምኡ ድብል ግን እቲ ሕቶ? እንካ እምበር ሃባ ዘይብል፣ ንዕሩቕ ዝኸድን፣ ንጽሙእ ዝዕንግል፣ ዘርዎ ማለት እየ፣ ንጥሙይ ዝዕንግል፣ ካብ ኦሪት ዘፍጥረት ስጋዕ ሕጂ ከምዚ ህዝቢ እዚ ኣብ ዓለም ሙሉእ ኣሎ ኢሉ እንድሕር ደልዩ፣ ዋላ ኣብ ጎጉል ኣትዩ ኣብ ከባቢ ኣይረክብን እዩ። ዋላ ኣብቲ ዝዓበኻሉ ኹን፣ ዋላ ዝተሰዲድካሉ ዘለኻ ምዕብል ዘመን፣ ከምዚ ህዝቢ እዚ ኣብ ዓለም ሙሉእ ደሊኻ ኣይትረክብን ኢኻ። ዋላ ሕሰቡ፣ ዋላ ደቅሱ፣ ዋላ ልቺ ጥፍኡ፣ ዋላ ሰም ኣብሉ ዓይንኹም፣ ዋላ ኣብቲ ደለኹም ዓዲ ኺዱ፣ 20 30 ኣብቲ ከባቢኹም ዘሎ ብጽሑ። ሕተቱ ኸኣ፣ ዋላ ኣብ ኣፍሪቃ፣ ኣብ ኣህጉር፣ ኣብቲ ከባቢና ነዚ ህዝቢ ኤርትራ ዝመስል ስሎ ድዩ? ዋላ ካብ ኦሪት ዘፍጥረት እየ ዝብል ዘለኹ። ሕጂ ጥራሕ ኣይኮነን ክብል ዘለኹ። እዚ ህዝቢ እዚ ቅዱስ ቦታ እዩ። ዝበሃል ቅዱስ ህዝቢ እዩ። እዚ ቅዱስ ህዝቢ እንታይ እዩ እንድሕር ኢሉ መለለዩ ናቱ ኣሎ። እንካ እምበር ሃባ ዘይብል። ብላዕ ስተ ድብል ተቐባሊ ጋሻ እዩ። ወዲ መን ኢኻ ኣይብለካን እዩ። ጥሙይ ዕሩቕ ዝኸድም። ንጽጉም ንሽግር ዝድብስ፣ ንዝሓዘነ ዝድብስ። ብዘይ ቀልዓለም ከም ህዝቢ ኤርትራ የለን። እንድሕር ርኢናዮ፣ ኣብዚ ዓለም ሓደ ሓደ ግዜ ናይ በይነይ ኣሎ። ሰም ኢለ ድሓስቦ፣ ካብ ንፍጠር ተጻብኦ ኩሉ ግዜ ኣብ ኤርትራ ኣሎ። ኣነ ካብ ዝውለድ ተጻብኦ ጥራሕ እየ ዝሰምዕ ኣብ ኤርትራ። እንታይ ኢና ጌርናዮም? እስኪ እዚ ህዝብናስ እንታይ ስለ ዝገበረ ኢልካ እንድሕር ሓሲብካ፣ እዚ ህዝቢ እዚ፣ እወ፣ ከምዚ ዓይነት ህዝቢ ኣብዚ ዓለም ክነብር ዘይደሊ መን እዩ? እንድሕር ሰይጣን እዩ። ዓለም ሰይጣን ምዃና እያ ዳምና። እዞም ብዘይ ደሞም ዝነብሩ ምዕራባውያን፣ ብዘይ ጸግኦም ዝነብሩ ምዕራባውያን፣ ልክዕ ኣተሓሳስባኦም እንታይ እዩ? ሰብ ኣጥፊእኻ ምንባር፣ ናይ ደቂ ሰባት ጸጋታት መዝሚዝካ ንስኻ ሃብቲምካ ምንባር። ነዚ ህዝቢ እዚ ንምንታይ ክጠፍእ ተደልዩ እንድሕርና፣ ከምዚ ዓይነት ህዝቢ ኣብ ዓለም እወኒ ክፍጠር የብሉን። እንተተፈጢሩ እንታይ እዩ? ንዕኦም ከኣ ኣሻቓሊ ዝበሃል ኣይረኽቡን እዮም፣ መጉዚት ኣይረኽቡን እዮም። ብረሃጹ ዝነብር ሰብ እዩ፣ ብስሪኡ ዝተኣማመን ህዝቢ እዩ፣ ነንሕድሕዱ ዝፋቐር ህዝቢ እዩ፣ ሓው ሓብቲ ተባሂሉ ዝነብር እዩ፣ ጸግዒ ናይ ጎኒ ናይ ገለ ዘድልዮ ህዝቢ ኣይኮነን። ከምዚ ዓይነት ህዝቢ ከኣ ንዋያ ምዋያ ከኣ ሃገሩ ሕሊፉ ድህብ ኣይኮነን፣ ሓዉ ሕሊፉ ድህብ ኣይኮነን። ስለዚ ኣብዚ ሃገር እዚ ጥሜት እንተሎ ተሓባቢርካ ምብላዕ ስለ ዝፍቶ፣ እዚ ህዝቢ እዚ ክጠፍእ ኣለዎ ድብል ዓለም። ምኽንያቱ ናይ ሰይጣን ኣተሓሳስባ ዘሎ እዩ ዓለምና። እንድሕር ርኢኹመን እዚአን ጸጋ ድበሃል ዘይብለን ብተፈጥሮአን፣ ሓሪስካ መሬተን ኣይበቁል፣ ዘሪእኻ መሬተን ኣይበቁል፣ ማዕድን የለ ተፈጥሮ፣ ጥራይ ሳተን ብምንታይ ብኽፉእ ዘመተ ጥራይ እየን ዝነብራ። እዚ ኩሉ ናይ ጸጋታት ናይ ኣፍሪቃ፣ ክንድዚ ኣፍሪቃ ኣለዉ ኢሎም ኣብ ጥሙያት ፖስት ገብሮም፣ ሃብቲ ናቶም ከኣ ክምዝምዙ 24። ሓንቲ ጋዜጠኛ ጣልያን ዕድመን ጥዕናን ሃባ፣ ነቲ ናታ ድርጓሕ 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 ኣቢላትላ። ሕጂ እዚኦም ጸጋታት ናይ ኣፍሪቃ ገይሮም ዝነብሩ ከም ሕብረተሰብ ህዝቢ ኤሪትራ ኣብ ዓለም ክነብር ኣይደልዩን እዮም። ስለዚ ንምንታይ እዮም እንድሕር ኢልና፣ እዚ ህዝቢ እዚ ምንጩ ካብ ህዝቢ እዩ። ምንጭኻ ካባኻ እንድሕር ኮይኑ፣ ሰልፍ ኮንፊደንስ፣ ርእሰ ተኣማንነት ዘሎ ህዝቢ ተቋራቢዕ ክነብር ኣይደልን እዩ። ስለዚ ደይቆራባዕ ህዝቢ ኸዓ ንዖም መጉዚት ክኾኖም ኣይክእልን እዩ። ምኽንያቱ ንሕና እንታይ ኢና? ጥሙይና ባዕልና ኢና ንዕንግል፣ ዕሩቕና ባዕልና ኢና ንኸድም፣ ጽጉምና ባዕልና ኢና ንኣሊ፣ ሕሙምና ባዕልና ኢና ንኣሊ፣ እወ፣ ቀዳድና ባዕልና ኢና ንሽፍን። ካባና ናባና እቲ ምንጪ ናትና ከምዚ ኢሉ ኮለል ዝብል። ስለዚ ሕጂ እዚ ህዝቢ እዚ ንምንታይ ተጻብኦ ዝበዝሖ እንድሕር ኢለ፣ እወ፣ እዚ ህዝቢ እዚ ተጻብኦ ክበዝሖ ግድን እዩ። እዚ ህዝቢ ኸ ስለምንታይ ኣሰዓርኒ እንድሕር ኢለ፣ ንህዝቢ ኤርትራ ክስዕር ዝኽእል መለኮታዊ ሓይሊ ብሰማይ ተዘይኮይኑ ዝስዕር የለን። ባዕሉ ንስዕረት ኣሜን ኢሉ ዝቕበል ህዝቢ ኣይኮነን። ዕድለኛ ኸ እዩ። ስለምንታይ? ካብ ኦሪት ዘፍጥረት ናትና መሰረት ኣለና። እቲ መሰረት እንታይ እዩ? ጽንዓት እዩ። ተወፋይነት እዩ። ምቕሉልነት እዩ። ጅግንነት እዩ። እዚ ኩሉ እዚ ተፈጥሮ ናትና ናይ ኣቦታትና ናይ ስድራና ስለ ዝኾነት፣ ኤሪትራዊት ኣደ ከም ኤርትራዊት ኣደ ማህፀና ወርቂ የለን። ከም ኤርትራዊት ኣደ ማህፀና ወርቂ የለን። ምኽንያቱ ማህፀን ኩሉ ግዜ ወርቂ እንታይ እዩ? እናኸበረ እዩ ዝኸይድ። ወርቂ ኩሉ ግዜ የደብለጭልጭ። ኣብ ጽንኩር ኩነታት እዩ ዝኹላዕ። እወ፣ ማህፀን ኤርትራዊት ኣደ ከምኡ እዩ። ማህፀን ኤርትራዊት ኣደ ዘፍረየቶ ኤርትራዊት ኣደ ካብ ሰዓት 5 ናይ ንግሆ ጀሚራ ስጋዕ ሰዓት 5 ናይ ለይቲ ሙሉእ ለይቲ ክትዘውር ሓዲራ መን ኢኺ ድብላ የለን ኣብ ኤርትራ። ንመን ርኢኻ ግን? ንጃፓን ርኢኻ? ንኣሜሪካ ርኢኻ? ነቶም እሙናት ብፁዓት ሕሩያት ፍርያት ማህፀና ዝኾኑ ደቃ ርኢኻ እያ ቀሲና ትሓድር። ኣብዚ እዝና ዘሎ ዋላ 80 ግራም ትግበር፣ ዋላ ኣብዚ ዘል ኣቢላ ትኺድ፣ መን ኢኺ ኢሉ ድምንጥላ የለን። መን እዩ ድሕልዋ ዘሎ? ማህፀና እዩ ድሕልዋ። እቶም ኣብ መሬት ዘለዉ ኣዕፅምቲ ደቃ ማህፀና እዮም። እቶም ኣብ ልዕሊ መሬት ዘለዉ ናቶም ሕድሪ ተቐቢሎም ዝኸዱ ማህፀና እዩ። ኤርትራዊት ኣደ እወ ወርቃዊ ማህፀን ዘለዋ፣ እናሓደረ ዝኹላዕ፣ እናሓደረ መመሊሱ ዝኸብር ማህፀን እዩ ዘለዋ። እዛ ማህፀን ኤርትራዊት ኣደ ግን ስቕ ኢላ ጥንቅልዒ ደቂሳ ግን ኣይኮነትን። ቅድሚ ደቀይ ዝደሓኒ እንዳበለት ለይትን ቀትርን ፈቐዳ ገዳማት፣ ፈቐዳ መስጊድ፣ ፈቐዳ ቤተ ክርስቲያናት እንዳኸደት ንደቀይ እያ ትብል ንሳኻ። ኣብዚ ንነብረሉ ዘለና ዘመን እንድሕር ርኢና ከምዚ ናትና ሕብረተሰብ ትረኽቡ ዲኹም? ንኣብነት ኮለል ከይበልና ኮቪድ እንድሕር ኢልና እንታይ እዩ ኮቪድ? ኮቪድ እኮ እንተ ናይ ኣፍንጫኦም ፊጥ ዝበልሉ ድዩ፣ እንተ ኬሚካል ዝለኸይዎ ድዩ፣ ክንድዚ ቶን ክንበኩም ኢና ኢሎም እኮ ቅድሚ ነዛ ዓለምሲ፣ ቅድሚ እዞም ኣፍሪቃ ዝበሃሉስ ንኤርትራ ቅድም ጉንዖ ተዋሂብዋ። እቲ ናይ 300 ዓመት ኣቐዲሙ ዝሓስብ መሪሕነት ህዝባዊ ግንባር ውላድ ዝማህፀን ህዝቢ ኤርትራ ግን፣ ኤርትራዊት ኣደ ግን ዓለባ ዓለባ ኦሪጂናል ኣለና ንሕና ኢልዎ። ዓለባ ብዓለባኡስ ኦሪጂናል ኣለና። ኦሪጂን እንዳ ዓለባ እንታይ ገይሩ? ማስክ ከም ደፍሪ ገይሩ። እሞ ኣልኮል ዋላ ክንህበኩም፣ ኣልኮል እውን ደሓን ካብ ኦሪጂናል ኣለና። እንዳ ቢራ ጠጠው ኣቢልና፣ እንዳ ኣልኮል ኳ ናትና። ዋ፣ እዚ ትዕድልቲ ማህፀን ኤርትራዊት ኣደ ድፍረየቶ ቅድሚ 300 ዓመት ቀዲሞም ዝጸንሕ መሪሕነት ኣበይ ናይ ተወሊዱ? እዚ ስለ ዝኾነ መንግስቲ ምናልባት ሓደ ክልተ እንታይ ኣለዉ እዞም ተቋየቑቲ ንብሎም ወይ ከዓ እዞም ዕንክሊል ኣዲኦም ኣቦኦም ዝረገሞ፣ መንግስቲ ኤርትራ ህዝቢ ክጸንት እዩ ዝደሊ፣ ንመንግስቲ ኤርትራ ፈሊጡ እዩ ዝሰጎ፣ ንህዝቡ ፈሊጡ ክጸንት ደሊ ገ ዝበል። ይሄ ፈሊጡ ባዕሉ ቀትሎም ከምዚ እዩ ዝገብር። መንግስቲ ኤርትራ ደርሆ ክትሞቶ ኣይፈቱን እዩ። እንተ ዝኸውን ነይሩ ሞት ትምነ ንመን እያ እንተ ኢልኩም ዓለም ቅድም ንህዝቢ ኤርትራ እያ ትምነ። ቅድም ንህዝቢ ኤርትራ እያ ትምነ። እዛ ንሪኣ ንነብረላ ዘለና ዓለም ንምንታይ ከምዚ ዓይነት ህዝቢ ክነብር ስለ ዘይደልዩ ንሳቶም። መንግስትና ግን እንታይ ገይሩ እዩ ትሕቲ ሕጂ? ኣብ ሰማይ ከሎ ንኮቪድ መንጢልዎ፣ ከምዚ ሓለዋ ጸረ ነፈርቲ ርኢናዮ ዶ? ጸረ ነፈርቲ ወይ ከምዚ ናይ ብኣምሆይ ናይ ጠርቋሽ ፈተነ ዝነበረ ናይ ወያነ ነስመራ ምድብዳብ ዝነበረ ኣብ ላዕሊ ከሎ ኣምክኽ ኣምክኽ ደበሎ ዝረኣናዮ። ልክዕ ንኮቪድ ከ ኣብ ላዕሊ ከሎ ምንጥል ምንጥል ኣቢሉ ንመጀመርያ ኣብ ዓለም ሙሉእ ወሸባ ዝጀመረት እታ ድኻ ዝብልዋ ኣፍሪቃ እያ፣ ኤርትራዊት ሃገር እያ። እታ ውሑድ ህዝቢ ኣለዋ ድባል ውሸባ ንመጀመርያ ቅድሚ ኣሜሪካ፣ ቅድሚ ቻይና፣ ቅድሚ ዝኾነ ይኹን መን ጀሚራ እንድሕር ኢልና ውሸባ ኤርትራ እያ ጀሚራ። እንታይ ውሸባ? እቲ ቋንቋ ስለ ዘይንፈልጦ ንሕና። ውሸባ ግን ሕጂ ጥራሕ ኣይኮነን ተጀሚሩ። ከም ኣቦታትና ዝሰማዕና ብ15 ክፍለ ዘመን ኣብ ኤርትራ ውሸባ ተጀሚሩ። ስለዚ ማህፀን ኤርትራዊት ኣደስ ቀጻሊ እዩ በሊሕን ምሁርን ዘፍሪ ነይሩ ማለት እዩ። ሕጂ እዚ መንግስቲ እዚ እንድሕር ኮይኑ ንሕና ኸ ነዚ ሓርበኛ መንግስትና እወኒ እቲ ፊት ዝበልሉ ጓንቲ ድዩ ዋላ ማስክ ናቶም ኣይደልን ካብ በለ እንታይ ክንብል ኣለና? ኣብ ጎንኻ ኣለና ሓርበኛ መንግስትና። ተኣምኖ ልኢካ ድቅስ ሕደርካ እሱ ነቲ ብሌን ዓይኒ ዝኾነ ህዝቢ ኣብ ሰማይ ከለኻ ነቲ ሕማም የምክኹ። ሓጊዝና ዶ ጎኒ መንግስትና? እወ፣ ባዕልና ንባዕልና ስለ ዝነብር እያ ዓለም ከዓ ትጸልኣና ማለት እዩ። መንግስትናን ህዝብናን ከምዚ እንዳለ እዩ ዝነብር። መንግስትና ደይብሉ ከምዚ ገይሩ ኣብቲ ደለዎ መንግስትና ንህዝቢ ይዕድል፣ ኣብቲ ዘይብሉ ከዓ እቲ ህዝብና ከዓ ከምዚ እንዳገበረ ነቲ መንግስቲ። ከመይ ድብል ለባም። ማሕበራዊ ፍትሒ ዝበሃል እዩ መንግስቲ ዝገብረልካ። ኣብ ገዛኻ መንግስቲ ይዕድለልካን ንልቢ ክኾነና ማለት እዩ። ማሕበራዊ ፍትሒ ዝበሃል እንታይ እዩ? ጽሩይ ማይ ዝስተ፣ ሕክምና፣ ቤት ትምህርቲ፣ ጽርግያ፣ ቴሌኮሙኒኬሽን፣ ኤሌክትሪክ። እዚ ከዓ ካብ መን ኢኻ ትረኽቦ? ካብ መንግስቲ ኤሪትራ። ብምንታይ? ብናጻ። ናይ ትምህርቲ ዝኸፍል ኤርትራዊት ኣደ ኣላትና ድያ? ንሓደ ተምሃራይ ክንደይ ይኽፈል ኣብዚ ዓዲ? ንወርሒ 3000 ዶላር። ን3000 ንወርሒ ስትረፍ ንሓደ ኮርስ ክትወስድ 3000 ዶላር እንድሕር ኮይኑስ፣ ዋ፣ ነዚ ኩሉ ኮሌጃት ዳኣ መን ይኸፍሎ? መንግስቲ። እዚ ኩሉ ዋርሳይ ይከኣሎ ዳኣ መን ይኸፍሎ? መንግስቲ። ስለዚ መንግስቲ ኩሉ ይኸፍሎ። እወ፣ እዚ ኩሉ ጽሩይ ማይ ዝስተ ብናጻ እዩ ኣብ ኤርትራ። ሕክምና ብናጻ እዩ። እወ፣ ኦፐሬሽን ዓይኒ ተደሊኻ፣ እቲ ዝኸበደ ዝበሃል ብናጻ መንግስትና። ዋላ እግርኻ ትቆረጽ፣ ዋላ ዓይንኻ ጨምለቕ፣ ከይድ ብናጻ። እዚ ስቕ ኢለ ደይኮንኩ፣ ንምስል ደይኮነ፣ ክስ ሓቂ እየ ዝዛረብ ዘለኹ። ኣብ ኤርትራ ናጻ እዩ ኩሉ። እዚ ሕጂ ካባና ናባና፣ ካብዚ የማን ጁባ ናብዚ ጸጋም ጁባ። ህዝብን መንግስትን ኤርትራ ከምዚ እናበለ እዩ ሰርክል ዝገብር። ከም ዝገብር ሓደ ግዜ ካብቲ ህዝቢ ናብቲ መንግስቲ፣ ካብቲ መንግስቲ ኸዓ ናብቲ ህዝቢ። ንሕና ወፈያ ዝወፈናዮ ኣብዚ ናይ ኮቪድ ዝረኣናዮ መንግስትና ኸዓ እንታይ ገይሩ ንህዝብና? ዓለም ኩላ ጭቕጭቕ ኢላ ብጫ እንዳጻሕጸሐት ከላ መንግስትና ግን ድምብርጽ ኣይበለን። ሕራይ 12 ወርሒ ንህዝብና ተዓጽዩ። ህዝብና ኸዓ ብስነ ስርዓት ንዕኡ ለቢስዎ። እዚ ኩሎም 3000 በጺሖም ዝበሃሉ ኣብ ውሽጢ ኤርትራ ኣይኮኑን። እንታይ ደኣ? ብኢትዮጵያ ዝመጸ፣ እወ፣ ኮቪድ ኣብ ኤርትራ ኣላ መድሃኒታ ተባሂሉ፣ ብሱዳን ዝመጸ፣ እሱ ኸዓ ብኣዲባራን ብገለን በቲ ዶባት፣ ወታደራት ናትና ንኮቪድ ክሕልዎ እዮም ዝድብሉ። ንምንታይ? ምኽንያቱ ሓደ ኤርትራዊ ክጎድል ስለ ዘይትደሊ ኤርትራ ማለት እዩ። እዚ እቲ መንግስቲ ዝበሃል ሓላይ ህዝቢ ዝበሃል። እዚ እቲ ህዝቢ ዝበሃል ከዓ ሓላይ መንግስቲ ዝበሃል ከዓ፣ እዚ ህዝቢ እዚ ከዓ ኣለና ኣብ ጎንና፣ ኣብ ጎንኻ፣ ንሕና ከዓ ኣብ ጎንኻ ኣለና። እዚ ሕጂ ናትና ሓበን መንግስቲ ኣለና፣ ሓበን ዝኾነ ህዝቢ ከዓ ኣሎ። ሕጂ ንሕና ሓደ ካብዚ ከዓ እንታይ ኢና ንብል ዘለና? ምናልባት ኣብዚ ዘለናዮ ሕጂ ኤርትራዊት ኣደ ከምዚ ኢላ ጥንቅልዕቲ እያ ትድቅስ፣ ሂም ጂም ኣይትሰምዕን እያ። ሓደ ናይ 30 ዓመት ዝነበረ ካንሰር ንኽተጥፍእ ግን ብደይ ሂም ጂም ኣይጠፍእን እዩ፣ ንልቢ ክኾነና። ሂም ጂም ኣሎ። ኣብ ሂም ጂም ከዓ ብሉፃን ሕሩያን ምኽፋል ከዓ ኣሎ። ንፍተዎ ንፅላኣዮ። ወላ ኣብ ውሽጢ ዓድና እኳ እቲ ቅርፂ እንተቐየረ፣ ነዚ ሓደ ሰላም ዝኸልኣና፣ ነዴታትና ክድብድብ ዘይተኣደነ ሚሳይል ዝሰድድ ዝነበረ፣ ንዕኡ ካብ ስሩ ምሒኻ ክትወፅኦ ሕጂ ገንዘብ ኣይኮንካን ጥራሕ ትኸፍል። እንታይ ደኣ? ሰብ ትኸፍል ኢኻ። ሕጂ ከምቲ ናይቲ ኮቪድ ንብሎ ዘለና፣ ሕጂ በዚ መደብና ጥራሕ ኣይኮንኩን ኣነ ከምዚ ጌርና ንኣክብ፣ ናብዚ መደብና ስደዱ፣ ድሩት እዩ ዓቕሙ፣ ብፍላይ ባንኪ ዓቕምና ድሩት እዩ። እንታይ ደኣ? ኩሉ ኤርትራዊ ግን ክብገሰሉ ክትሳኣሉ ኣለዎ። እዚ ብቐሊል ነገር ክንሪኦ የብልና። ንምንታይ? ነይሩ ድዩ ወፈያ ሓይልታት ምክልኻል ኤርትራ? እወ፣ እዚ ኩሉ ተበራዓት ኣበይ ኣሎ? ኤርትራዊት ኣደ እኮ ተሸለመት ርኢኹም ትፈልጡ ዲኹም? ኣርቲፊሻል እወ። ንቡር ሽልማት ግን ኤርትራዊት ኣደ ተሸሊማ ኣይትፈልጥን እያ። ሓሙሽተ ደቃ ዋላ እንተለና ኤርትራዊት ኣደ ግበርዮ እንተልካያ ኣዴኻ ኣይትገብርን እያ። መን ኮይነ በይነይ ክገብር? ኣይደልን። ንምንታይ? ምኽንያቱ ኣብቲ ጥቓ ደላ ሰይቲ ወዳ ኣላ፣ ድሓዘነት ወዳ ዝተሰውኣ፣ በትላ ሓንቲ ኸዓ ጓላ ሰብኣያ ዝተሰውኣ፣ ከመይ ገይራ እያ እሞ ክትገብር ኤርትራዊት ኣደ? ስለዚ እዚ እዩ እቲ ናትና ደቀይ ሽልማተይ ትብል ኤርትራዊት ኣደ። ወርቃ ክትህብ ንኤርትራዊት ኣደ ኸዓ ንምንታይ? ኣብቲ ዝሓለፈ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ነይሩ ዶ ወፈያ? እወ። ኣቦታትና ከም ሓ ዘለዎም ሓ ህቡ፣ ኣጣል ዘለዎም ኣጣል ህቡ፣ ባዕለ ኣዴታትና እንጣጢዕ በጽቢጸን፣ ገለ በጽቢጸን ኣስትዮም። ሕጂ ከስትዮም ድየን ትሕቶ? ኣበይ ሕጂ ኣየስትዮምን እዮም። ፍልይ ዝበለት ኩናት ከዓ ሕጂ። ምኽንያቱ ጽሙአን ደቀን ከየስትያ ቁሩብ ከም ገለ ፍልይ ስለ ዝበለ ርሓቕ ስለ ዘለዎ ማለት እዩ። ሕጂ ኣብ ከምዚ ንሕና ግን እንታይ ክንገብር ኣለና? ሕጂ እዚ ወፈያ ንብሎ ዘለና ሕቖ ዘለዎ ሓይልታት ምክልኻል ኤርትራ ኣለና። ሕቖ ክንኮኖ ከዓ ንሕና። እቲ ብኡ ተሓቢንና ንነብር ሓይልታት ምክልኻል ኤርትራ ኢና ንብል ዘለና። ስል ቁንጭል ኣቢልና ከይንሪኦ። ካብቲ ናይ ሰማእታት ፈሊና ከይንሪኦ። ካብቲ ናይ ኮቪድ ፈሊና ከይንሪኦ። ንሓይልታት ምክልኻል ኤርትራ ተበራዓት እንድሕር ክንገብር ኮይና ወፈያ እዚ ብቁንጭል ኣቢልና ክንሪኦ የብልናን። ክንትስኣሉ ኣለና። ወላ 10 ቅርሺ ድዩ፣ ወላ 5 ቅርሺ ኣብ ደደለናዮ ዓዲ እየ ዝብል ዘለኹ ሕጂ። ብበጣሕ ገንዘብ እተኣከብ ከመይ ገይሩ ናብ ኤርትራ ካዝና ይኣቱ ደጸግመና ኣይኮነን። ጥራይ ይተኣከብ ኣብ ደደለናዮ ዓዲ። ስለዚ ሕጂ ንሕና ምናልባት ኩሉ ግዜ ህዝብና ለዋህ እዩ። ብዙሕ ነገር ኣሎ ተሰሚዕኻ፣ በዚ ወፈያ ዶ፣ በዚ ወፈያ ዶ፣ ናይ ስነ ጥበብ ዶ፣ ናይ ከለ ዶ፣ ናይ ገለ ዶ፣ ናይቲ ሓደ ድሓመመ፣ ናይቲ ሓደ ድሰንከለ ኣሎ ወፈያ። ሰብ ህዝብና የዕሪፉ ይፈልጥን እዩ ካብ ምሃብ። ሃቡ ክወሃብ ስለ ዝኾነ ግን ስኢንና ከዓ ኣይንፈልጥን ኢና። ብዘይ ቀልዓለም ኤርትራዊ ስኢኑ ይፈልጥን እዩ ገንዘብ። ስኢንና ኣይንፈልጥን ኢና። ንሕና ካብ ሰብና ልዕሊ ሰብና እምበር ትሕቲ ሰብና ተራእየ ኤርትራዊ ኣነ ርእየ ኣይፈልጥን እየ። ወላ ኣብ ጣውላ እንዳደርበኻያ ኺድ፣ ግን ኣምላኽ ንምንታይ ትድርብዮ ይፈልጥ። ንዕብዳን ዘይኮነ ንቁም ነገር ማለት እዩ። ንጽጉም ንሽግር ዝኸድን እግዚኣብሔር ከዓ ደይውዳእ ይሃብካ ድብሉ ኣቦታትና፣ ደይውዳእ ሃበና። ሕጂ ኩላህና ኣብ ደደለናዮ ነዛ ኣበጊስናያ ዘለና ሓሳብ ኩሉ ህዝቢ ኤርትራ ክፈልጦ ኣለዎ። ኩሉ ህዝቢ ኤርትራ ከዓ ክንዓየሉ ኣለና። ብዙሕ ደይኮነ ካብ ብዙሕ ብዙሕ ገንዘብ ዋህላል። ንምንታይ? ንሓይልታት ምክልኻል ኤርትራ ከዓ እንታይ እዩ? ብሕጋዊ ኮይኑ ኣብ መዓልኡ፣ ኣብ መዓልኡ ክበጽሕ ኣለዎ። እዚ ልዕሊ ኩሉን ቅድሚ ኩሉን ዝጸቕጠሉ ኣነ እዩ። እዚ ንሃመር በሎ ንወደል በሎ ሻሂ ብቐጠፍ ዘረባ ብሸጠፍ ጌርካ ደቂ ኤረይ ደቂ ኤረይ እንዳበልካ 60% ኣብ ጁባኻ 40% ንሃገር ብናቕፋ ምስዳድ ኣይኮነ። ኣነ ከምኡ ኣነ ኣይፈቱን እየ። ደም ዘይብሉ ሰብ ከምኡ ዓይነት ክገብር ዶ? እወ፣ ንርኢ ስለ ዘለና እዩ። ንሰምዕ ስለ ዘለና። እንታይ ደኣ? እቲ ገንዘብ መተኣከብ ኢድ ከፈንጂ ከዓ ንሕና ነቲ ዝምልከቶ ኣካል ንህብ ማለት እዩ። ስለዚ ብኸምዚ ጌርና ንሕና ከዓ ቁሩብ ሕልናና ክንዓግብ። ጃ ንሕና ንምንታይ ኢና ብዋርሳይ ተሓቢርና ዘይንሓድር ኢና ዘለና? እወ፣ ይከኣሎ ተሓቢርና ይንሓድር ኢና። እወ። ኣየኹም ኣብ ጎንኹም ኣለና ትግራይ ትዕወት እኳ ትብሉ ዘለዉ ተጋሩ። ንሕና ግዳይ ጸባ ዘስትዩ ኣቦታት ኣለውና፣ ጸባ ዘስትዩ ሓየታት ኣሕዋት ኣለውና። ግንጃር ግንጃር እኒአዎም፣ ወ ሽዱል ሽዱል ኣለዎም። ንጸላኦም ብግንባር እዮም ዝዘብጡ። እወ ኣለውና። ኣርማና እዩ፣ ሕላገትና ኸ እዩ። ስለዚ ነዝን ወዲ ከምዝን ግን ኩሉ ግዜ ነዚ ወፈያ እዚ ብቐሊል ነገር ከይትርእይዎ። ናብዚ መደብና ስጋዕቲ ደኣክል ዝበልናዮ ክንቅበል ኢና። ይኣክል ካብዚ ንላዕሊ ኣይንቕበል ኢና ተኢልና ኸ ካልእ መገዲ። ካልእ እቶም ቴሌፎናት ተሓቱ ተደጋጋሚ ብዘይካ ኣብ እስራኤል ቴሌፎን ኣነ በዚ መደብ ናተይ ሓላፍነት ስለ ዝኾነ ኣነ ድሕተተሉ ብጀካ ኣብ እስራኤል ዘሎ ብቴሌፎን ዝህብ ኣብ ካልእ ኣነ ኣይሕተትን እየ። ካልኦት ብጾትና ኣለዉ ዶ? እዎ ኣለዉ። ተኸታተልዎም ንዖም፣ ፎሎው ግበርዎም። ስለዚ ነቶም ፎሎው ትገብርዎም ግን ብውክልና ናተይ ክስቶ ቅኑዕ እዩ፣ ክስቶ ቅንዕቲ እያ፣ ክስቶ ከምኡ ኣይብልን እየ ኣነ። ኣነ ንነብሰይ ጥራሕ ድውክል። ስለዚ ክሳብቲ ድኾነ ድኸውን ኣነ ድሕተተሉን ድሓተሉን ግን ብረሲት ግን እዚ ኣካውንት ተኸፊትልና ዘሎ ናይ ብፀይትና ኣዚና ክነመስግና ዝግባኣና ብሓቂ እየ ዝብለኩም ዘለኹ። እዚ ማንም ሰብ ኣይትረኽቦን እዩ። ካብ ዝደለናዮ ሰብ ኦይ እንታይ ኦይ እንታይ ኦይ እንታይ ርእሱ እንዳሓኸኸ እዩ ዝኸይድ ሰብ። ነዚኣ ክፈተልና ትብሎ። እወ ንምንታይ እዩ ከምኡ ድብል? ፍርሒ ስለ ዘሎ እዩ። ንምንታይ? ምኽንያቱ ሎሚ ኣብ ዝደለናዮ ዘመን ኣብ ኣካውንትኻ እንድሕር እቲኻ ካበይ ኣምፂኻ ክብሉን እዮም፣ ክሓቱን እዮም፣ ከምዚ ክብሉን እዮም፣ ፍርሒ ኣሎ። ተባዕ ክገብሮ እየ ትብል ግን ይገብሮ እዩ። እቲ ዝመፆ ሕቶ ሕቶ ኣሎ ድዩ? ሓቢርና ኻ ንምልሶ። ስለዚ ከምዚ ዝገበረትና ብፀይትና መጀመርያ ነመስግና። ልዕሊ ኩሉ እየ ድብለኩም ኣነ። ንዝኾነ ሰብ ክተመስግን ትኽእል፣ ንሃቶም ትሕግዙ ከተመስግነኩም ክእል፣ ግን ልዕሊ እቶም ትሕግዙ ግን እታ ንዓና ኣካውንት ዝኸፈተትና ኣነ ፅፉፍ ስራሕ ስለ ዝፈቱ እየ። እመስግና፣ የሕምዳ፣ የሽኩራ። ብዝኾነ ናይ ሎሚ ምሸት መደብና እዚ ይመስል። ደይበርሃልኩም እሞ ሰዲድኩም ከለኹም ከዓ ኣይመፀን ሄኖክ ኣነስ ኣይተፀዋዕኽን ዝበልኩም እንተለኹም ኣብዚኣ ቴሌፎን ሃይ በሉ ኢኹም ወይ ከዓ ኦኬ ናበይ ከም ዝስደድ ኦኬ መዓሾ ኦኬ ኦኬ ናበይ ከም ዝስደድ ብርግፅ ሓቅኹም ናበይ ከም ዝስደድ ኢልኩም ዝሓተትኩም እሞ ሕጂ ሕጂ በዚኣ መዓሾ ወልዱ በዚኣ ትስደድ ናብዚኣ ኸ ትስደድ ምስ ሰደድክ ኸ ከምዛ እንሰደድኩልክ ስኢልኪ ረሲድ ወይ ስኢልካ ረሲድ ማለት እዩ። ስለዚ ናብ ኣቶ ደሽኪ ክሕልፈኩም እየ። ደሽኪ ቴሌፎንካ ጥፋያ እድውለልካ ኣለኹ። ደሽካ ጥፋያ። ቢዚ ኣለኻ ድሓን ኣብ መንጎ ግን ሓበሬታ ክትህብ ትኽእል ኢኻ። ስለዚ ናይ ሎሚ ምሸት መደብና እዚ ይመስል። ካልእ ኣይተፀዋዕናን ወይ ከዓ ኣሳድዳ ኣይበርሃልናን ትብሉ ኦኬ ታንክ ዩ መዓሾ። ኣይበርሃልናን ትብሉ ሰባት ኣለኹም ከዓ በዚ፣ እንታይ ይበሃል ከምዚ ብፃይና መዓሾ ወይ ብፀይትና መዓሾ ሰዲድና ዘሎ። ስለዚ ከምዚ ንግበር ማለት እዩ። ስለዚ ሕራይ፣ መጀመርያ ከምዚ ዝበልኩኹም ናይ ወፍያና እዚ እዩ። ቅፅል ኣቢልና ካልእ ንብሎ ኣርእስቲ ኣሎ፣ ግን ኣብ መንጎ ነዚ ኣገዳሲ ነገር ዘሎ ሃይ ክትብሉ ንትኽእሉ ኢኹም። ካብኡ ድዓቢ ነገር ስለ ዘይብልና ወፈያና ቅፅል ኣሎ። ኣብዚ ሰዲድና ኣይተፀዋዕናን ትብሉ ተለኹም ግን ሃይ በሉኒ። ኣብዚ ምናልባት ኣብዚ ዩቱብ ከማን ደይብልኩም መሰንጀር ምሳና ኮንታክትኻ ኣነ ሰዲደ ኢልኩም ግን ኣብቲ ኮሜንት ፀሓፉ። ኣብቲ ኮሜንት ናይ ዩቱብ ፀሓፉ። ኣብቲ ዩቱብ ከዓ ክንፅዕኖ ስለ ዝኾንና እዚ ኣብቲ ናትና ማለት እዩ። ስለዚ እዚ ይመስል ናይ ሎሚ ምሸት መደብና መደብ ደቂ ሓደ ልቢ። በዛ ኣጋጣሚ እታ ብፀይትና ኣብዚ ከፊታትና ዘለና ነቡ ምንክኤል እያ ትበሃል። ኣዝይና ነመስግና ብሓቂ ክብርን ምስጋናን ንዓ ግባእ እዩ። ኣመስግንዋ። ካልእ መዓልቲ ስጋዕ ነመስግና ብሓባር ማለት እዩ። ሕራይ እሞ ናይ ሎሚ ምሸት መደብና እንታይ እዩ ይመስለኩም? ውርሻ ናይ ኣቦኻ ትዕድልቲ። ነጋሲ ጂ። ኦኬ። ሃሎ ኣቶ ነጋሲ። ኣቶ ጽንዓት። መርሓባ፣ መርሓባ ነጋሲ፣ ከመይ ኣምሲኻ? እዚ በዛ ኩሉ ሰናይ፣ ከመይ ኣለኹም? መርሓባ፣ መርሓባ፣ ኩሉ ሰላም እዩ ሓቢቢ። ኩሉ ኣማን ድዩ? ኣማን እዩ። ኣብ ላይፍ ኣለኻ፣ ትከታተለና ኣለኻ ዲኻ? ያ፣ ኣነ እኳ ኣጋጣሚ ሕጂ ኣትየ፣ ሕጂ እየ ዝርእየካ ዘለኹ። ያ፣ ኣብ መንጎ፣ ሕጂ ከምዚ ወፈያ ገለ ኢልካ ድማ። Thank you so much. You welcome. ብኸመይ መስመር እየ ክረኽበካ ዝኽእል? እንታይ ዓይነት ሊንክ ኣለኩም? ኦኬ፣ ክሰደልካ እየ፣ ኣለና። ያ፣ እታ ሊንክ ትደሊ። Thank you so much. You welcome, you welcome, you welcome ነጋሲ ሓወይ። You welcome. ያ፣ ስለዚ እዚ ሓደ ንእሽተይ በቃ ናይ ኣእምሮ ቅሳነት። Thank you. ያ፣ በዚ ኣሎ ናይ ኣእምሮ ቅሳነት ስለ ዝኾነ ምንም ተኣሽሙ ዝረብሕ ኣይኮነን። ኖ፣ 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 ኖ። ኩሉ ሻዕ ነጊሽ እንታይ ኣሎ መስለካ? ከምዛ ድበልካያ ንቕሳነት ንእሽተይ ናይ ብዙሕ ኸ ብዙሕ እዩ ዝመጽእ። ገንዘብን ሓጢኣትን ተባህላ ስጋ ዓቕምና ጥራይ። ንሕና ኣብ ጎንኹም ኣለና እንተኢልናዮም እኹሉ እዩ። Thank you. ስለዚ ኣብ ዝሓለፈ ሓደ ዓበይቲ ክትህልዉ ትኽእሉ፣ ቅድሚ ሕጂ ዘይነበርኩም ሰባት ክትህልዉ ትኽእሉ። ክሳብ ክንደይ ሞራል፣ ተስፋ፣ ሞራል እንታይ ሽሙ ፍናን ከም ዝህበካ ሓደ ነገር ክንግረኩም። ኣብ ስሕን ኣብቲ ናይ በዓል ግርማኻ ዝነበረሉ ኣብ 2000፣ I think so፣ ኣብቲ ከባቢ ዝነበረሉ ግዜ ወፈያ ካልኣ ወራር ዝነበረሉ ብሓፂሩ። እቲኣ ነፍስኻሲ ከምዚ ክሳብ ከምዚ ተኣሽሙ ክትሰምዕ ከለኻ፣ ክሳብ ከምዚ ዝኣክል ኣዴታት፣ ኣሕዋት፣ ኣቦታት፣ በቃ ኣብ ልዕሊ ኣሕዋቶም ዝገብርዎ ሰናይ ተግባር ክትሰምዕ ከለኻ፣ በቃ ንነፍስኻስ ከም ሓደ ምንም ዘይረብሕ ጨርቂ ጌርካ ቆጺርካ ኢኻ ነቲ ነገር ትገጥሞ ማለት እዩ። ዓብዪ ሞራል ነዚ ንኽብል እንታይ ክብል ደልየ፣ ቀሊል ኣይኮነን። ዓብዪ ሞራል ንዕኦም ተስፋ እዩ። ዋው፣ ኣሕዋትና ከኣ እባ ኣለውና እዮም፣ ኣቦታትና ከኣ እባ ኣለዉ እዮም፣ ገና እባ ኣብ ጎድንና እዮም ዘለዉ ኢሎም ዝገብርዎ ሞራል ቀሊል ኣይኮነን። ቀሊል ሞራል ኣይኮነን ነይሩ ኣብቲ ሽዑ ግዜ እቲ ዝነበረና ንዓና ማለት እዩ። ስለዚ ዝኾነ ሰብ ኣብ ዝሃለወ ይሃሉ፣ ብዘለካ ዓቕሚ ኣብ ዝወፅኻ ውፃእ ብዘየገድስ፣ እሱ ናይ ካልእ ጉዳይ። ዘለካ ዓቕሚ ክትገብር ግን ዋላ ሓንቲ ከምታ ዝበልካያ ዋላ ሓንቲ ናይታ ዘለኻያ ዓዲ ገንዘብ ይኹን ብዘየገድስ። ያ፣ ያ፣ ያ። ዋላ ሓንቲ ዶላር፣ ዋላ ሓንቲ ዶላር፣ ዋላ ሓንቲ ዩሮ ትኹን ብዘየገድስ። ያ። ስለዚ ሞራል፣ ዓቢ ሞራል፣ ዓቢ ሞራል እዩ ዝሰርሕ፣ ቀሊል ኣይኮነን። ዓቢ ፍናን እዩ ዝህበካ። Thank you, thank you ነጋሲ፣ መስግነካ። ኣጆኹም በርትዑ። መርሓባ። ኣነ በታ ሊንክ ዓቕመይ ታሽሙ ክገብር እየ። ሕራይ፣ ሕራይ ነጋሲ ሓወይ። ሕራይ። Thank you ነጋሲ። ቀጽልዎ። ኣመስግነካ። Thank you ነጋሲ ሓወይ። ኣነ እውን ኣመስግነካ። Thank you. ኦኬ። ደሽኪ፣ ደሽኪ ገብረ። ኣሎ ደሽኪ። መርሓባ። ከመይ ኣምሲኻ? ደሓን ዶ ኣምሲኻ? ሰላም፣ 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 እግዚኣብሔር ይመስገን፣ ሰላም እዩ። ከመይ ብወገው? ኼር፣ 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 ኼር። ከመይ ኣለኻ? ሰላም እዩ፣ ሰላም፣ ሰላም። ተምበልና እስከ ኩሎም እዞም መደብና፣ መደብ ደቂ ሓደ ልቢ ብምሉኦም ካብ ርእሲ ስጋብ እግሪ ሰላም፣ ሰላም በለልና። ሰላምታኻ ጥዓም ይብሉኻ ኣለዉ ደሽኪ ወዲ ገብረ። ሰላምታኻ ጥዓም ይብሉ ኣለዉ። ኦኬ፣ ጽቡቕ፣ ጽቡቕ። ቀጽል። በቃ፣ በል ደሓን፣ ብዝኾነ፣ ብፍላይ በዚ ብጣዕሚ ጽቡቕ ከይድ ኣሎ፣ ደስ ዘብል እዩ ማለት እዩ። እዚ ኸዓ ናይ ብሓቂ፣ ምኽንያቱ እዚ ብስድራና፣ ብኣቦታትናን ብኣዴታትናን ዝጸንሐ ባህሊ፣ ኣዝዩ ደስ ዘብል ባህሊ፣ ቅዱስ ባህሊ ስለ ዝኾነ፣ ንዑ ከዓኒ ክንትክኦ ኣለና፣ እግሪ እግሩ ክንከይድ ኣለና። ካብኡ ክንተርፍ የብልናን። ብዙሕ ኣይኮነን ዝድለ፣ እንታይ ደኣ እቲ ናይ ኣቦታትና ባህልን ልምድን ክጠፍእ ከም ዘይብሉ፣ ሕድሪ ክንቅበል ኣለና። እቲ ሕድሪ ተቐቢሎም ኣያታትና ዘጽንሕዎ ስጋዕ ሕጂ ንሕና ከኣ ንዕኦም ሕድሪ ክንቅበሎም ኣለና ማለት እዩ። ብጣዕሚ ግን ደስ ዘብል ከይድ ኣሎ። ብዝኾነ ኩላህና፣ በዝደለኽዎ ኣነ ዘለኹም ኩልኹም ብሓፈሻ እዞም ኣሃዱና በዝደለኹም ብምልእኹም ኩላህና ከም ናይ ቀደምና፣ ተሳትፎና ከም ናይ ቀደምና ተሳቲፍና፣ ኣብቲ ዝብጻሕ ነብጽሓዮ ጸገም የለን። ደውሉለይ ኣብ ቴሌፎን። ኣነ ክቕበለኩም እኽእል እየ፣ ጸገም ዘለዎ ኣይኮነን። ጥራሕ ደውሉለይ፣ ቴሌፎነይ ኣብኡ ኣላ። እቶም ናይ ቀደም ትፈልጥዋ ትፈልጥዋ፣ እቶም ዘይትፈልጥዋ ከዓኒ ካብኡ ትወስድዋ ትኽእሉ ኢኹም። ብዝኾነ በዚ ዳርጋ ሰለስተ ገለምታት በፂሖም ኣለዉ በዚ ዘለኽዎ። ካልእ እውን ከም ናይ ቀደማ ፀገም ዘሎ ኣይኮነን። ብዝተረፈ ኣጆኹም፣ ኣጆና። መርሓባ። ምክንያቱ ናይ ብሓቂ እዚ ከምዚ ባህሊ ናይ ኣቦታትና እዚ ካብ ቀደም ዝነበረ እዩ ማለት እዩ። ኣዴታትና ዋላ እታ ዘይብላ ኣደ፣ ዋላ ድሕር ዘይብላ ኣብ ወሰንቲ ጠስሚ እየን ዘወፍያ ነይረን ማለት እዩ። ኣየወ፣ ኣየወ፣ እታ ደስኪ። እዛ ሃገር እዚኣ ክመፃ ከለዋ፣ ነዛ ሃገር እዚኣ ክመፃ ከለዋ ዘሎ ባሕ እንዳበለ እቲ ሓደ ብዕራይ ይብል፣ ሓደ 10 ኩንታል ይብል፣ ሓደ 10 ጤል ይብል። ዘይብላ ኣደ ከዓኒ፣ ዘይብላ ኣደ ከዓ ስጋብ ኣብ ወሰንቲ ጠስሚ እናበላ ሕልፋ ናብዚ ናፅነት ዘብፂሐኖ ማለት እዩ። ስጋብ ዘለናዮ ከዓ ከምዚ ኢልና ኣብ ልብና ነፊሕና ክንከይድ ዝገበረና ስድራና፣ ኣቦታትና፣ ባህሊ ናይ ኣቦታትና ናይ ኣቦታትና እሞ እዚ ባህሊ እዚ ናይ ብሓቂ ንዕቅቦ ኣለና፣ ንሳተፈሉ ከዓ ኣለና። ካብ ኩሉ እንታይ ክህሉ ኣለዎ? ተወፋይነት ክህልወና። ናይ ኤርትራውያን እንድሕር ኮይና ወይ ከዓ ሕድሪ ናይ ኣቦታትና ወይ ከዓ ባህሊ ናይ ኣቦታትና፣ ውርሻ ናይ ኣቦታትና ክንሕዝ እንድሕር ኮይና እንታይ እዩ? ተወፋይነት እዩ ማለት እዩ። ተወፋይነት እዩ፣ ክንውፈ ከዓ ኣለና። ዝኾነ እዚ ኣይኮነን ዝግብኦም፣ ግን ሰብ ዓቕሙ ስለ ዝገብር ኣብ ኩሉ ተፈላለየ ከዓኒ፣ ብኩሉ ተፈላለየ ስለ ዝኾነ ከዓኒ ንሕና ዓቕምኻ ማለት እዩ። ዓቕምኻ ክንስከፍ ከም ዘይብልና፣ ዓቕምኻ ምስካፍ ዝበሃል ነገር የለን ኣብዚ። ከይተሰከፍና ዓቕምና ጌርና ንሳተፍ ኣለና። ብዝኾነ ኣጆኹም በዚ ዞባ እስራኤል ዘለኹም ኩልኹም ናብ ቴሌፎን ክትድውሉ ትኽእሉ ኢኹም። ጸገም የለን። ንዓኒ ኣብዚ ከምታ ናይ ዓሚና ከምታ ናይ ቀደምና ኣዋህሊልና ኣቢልና ብሓደ ጌርና ጥርንፍ ኣቢልና ኣብቲ ዝበልኩምና መንገዲ ክንሰዶ ኢና። ብዝኾነ ኣይንሕመቕ፣ ኩልኹም ብሓበራ ከዓኒ ሸሽሕ ግዜ ሰላም በለለይ። ሕራይ፣ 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 ሸሽሕ ሰላምታ ሂበልካ ኣለኹ ብዘይ ጎደሎ። ኣብኡ ከሎ ብጥቕልሉ፣ ጥቕሉል እንዲኻ ትፈቱ፣ ብጥቕልሉ ሂበልካ ኣለኹ። ምጉዳል ኣይትፍቶ። ሕራይ፣ ኖ፣ ኖ፣ ኣይፈቱን እየ፣ ትፈልጠኒ እንዲኻ፣ ኣባ፣ እታ ከምካ እታ ደሽቂ። ሕራይ፣ ብጥቕልሉ ሂበካ ኣለኹ፣ ብጥቕሉል ከዓ ክትሰዱልና ንስኹም ተስፋ ንገብር። ሕቖ ባኽም ኢሉ ኣሎ። ጸገም የለን፣ ጸገም የለን። ቲቪ ኢና ምስ ወርቂሕና እታ። በቃ፣ ከማ እያ፣ ከማ እያ። ስለዚ ከማ ንግበር። ኣመስግነካ ደሽካ ሓወይ፣ ብስመይ ብስም ተኸታተልቲ መደብና። መርሓባ። Thank you። መርሓባ፣ ኣብሽር፣ ኣብሽር። Thank you። ሕራይ። ኦኬ። ካልኦት ምናልባሽ ከምኡ ዘይበርሃልኩም ወይ ከዓ ከምዚ ዝበልኩሞ ነገር ዘሎ ኣብቲ ናተይ እንታይ ዝበሃል እውን ሃይበሉኒ። ብዝኾነ ናይ ሎሚ ምሸት እንታይ ተወሳኺ በዛ ርእሲ እዚ ከለና ንእግሪ መገድና ነዚ ኩሉ ግሻዕ ህልው ኩነታት እንታይ ይመስል ዝበሃል ኣሎ እንዲ። ሕጂ ውርሻ ኣቦታት ትዕድልቲ እዩ። ኣቦታትካ ግን እንታይ ዓይነት ከውርስኻ ኣለዎም? ሕጂ ፈቲኻ ጸሊኻ ኣነ የዴኻ ኢላ ባርያ። ፈቲኻ ጸሊኻ ወዲ ጅግና ተኾንካ ጅግና ኢኻ፣ ወዲ ፌራ ተኾንካ ኸዓ ፌራ ኢኻ ማለት እዩ። ሕጂ ምናልባሽ ንምንታይ ኢኹም ዝብል ዘለኹ፣ ውርሻ ናይ ኣቦታት ትዕድልቲ ካብ ኮነ ንሕና ኤሪትራውያን ዕድለኛታት ኢና። ሓደ ካብዚ ንገብሮ ዘለና ኸዓ እዚ እዩ። እዚ ናይ ኣቦታት ስለ ዝጸንሓና እምበር ኣነ ንስኹምን ኣይኮናን ቁንጭል ኣቢልና ኣምጺናዮ። እዚ ወፈያ ንብሎ ዘለና፣ እዚ ንተሓጋገዝ ንብሎ ዘለና፣ እዚ ንፋቐር ንከባበር ንብሎ ዘለና ሓደ እቲ ውርሻ እዩ። ንሕና ኤሪትራውያን ካብ ወለዶታት ንካብ ወለዶታት ዝመሓላለፍ ከም ሰንሰለት ኮይዱ ዝኸይድ እንታይ ኣሎ? ሓደ መጀመርያ ውርሻ፣ ሕድሕድ ምክብባር፣ ሕድሕድ ምፍቕቓር፣ ነንሕድሕድና ሓወይ ሓብተይ ኢልካ ምትሕግጋዝ። ኩሉ ግዜ ኤርትራዊ ጅግና እዩ። እዎ ጅግና ውርሻ እዩ። ሰራዊት ናትና እንታይ እዮም? ሰራዊት ሙሴ። ከምዚ በትሪ ሙሴ ጣዕ ኣቢሉ እንድሕር ሓሊፉ ሰራዊት ኤርትራ ዝሓለፎ ጽርግያ ኣብ መንገዲ ይጸንሐን። ንምንታይ እዩ እንድሕር ኢልና ጅግንነት ከኣ ስለ ዝውረስ እዩ። ከም ሓደ ኣጋጣሚ ኩሉ ግዜ ኣብ ክልተ መቒልያ ዘለኹ፣ እቲ ውርሻ ትዕድልቲ ጽቡቕ፣ እቲ ኸኣ ሕማቕ ኣሎ። ከም ትዕድልቲ ናትና ኣቦታትና መጀመርያ ክወጹ ከለዉ ንበረኻ ከምዚ ንፈልጦ በትሪ ኩሽፍ ሒዞም እዮም ዝኸዱ፣ ጫማ ገለመለ ገዚኦም፣ ትዝክሩ ትኾንኩም ናይ ቀደም ማለት እዩ። ንምንታይ? እዚ ንበረኻ ክትከይድ ከለኻ እዚኤን ኢኻ ሒዝካ ትኸይድ። ኣብቲ በረኻ ንዓኻ ዝሕግዘካ ኣፅዋር የለ፣ ንዓኻ ዝሕግዘካ ምግቢ የለ፣ ንዓኻ ዝሕግዘካ ክዳን የለ፣ ንዓኻ ዝሕግዘካ ማይ፣ ፅሩይ ማይ ዝስተ የለ። ኣብቲ ቅድሜኻ ዝፀንሐ ግን ካብኡ ትወርሶ ነገር ኣሎ። መጀመርያ ጅግንነት ትወርስ፣ ተፃዋርነት ትወርስ። እቲ ሓቦ እቲ ኒሕ ከ ዝበሃል ኣሎ፣ ሓፋሽን ቃሕ ወደብ ዝበሃል ኣሎ፣ ይዕጠቕ ዝበሃል ኣሎ። እዚ ውርሻ እዩ። እቲ ኣብ ውሽጢ ዓዲ ዘሎ ስድራ ቤት ከመይ ገይሩ ካብ ኣቦታት ወሪስዎ፣ እቲ በረኻ ድኸደ ኸዓ ናይ ደቁ ናይ ስድራ ቤት ውርሻ ካብ ኣቦታት ሒዝዎ ኮይኑ። ስለዚ ኩሉ ግዜ ኤርትራዊ ኣቦ ወይ ኤርትራዊት ኣደ እንታይ እያ ትወልድ? ስድራ ቤት እንታይ እዮም እዚኦም? ጅግና ጅግና እዩ ትወልድ። ኣንበሳ ኣንበሳ እምበር ወኻርያ ውሉድ እዩ። ንሕና ኤርትራውያን ኩሉ ግዜ ናይ ኣቦታትና እንታይ ኢና ሒዝና ንኸይድ? ኩሉ ባህሊ ናይ ኣቦታትና ንወርስ፣ ሃይማኖት ናይ ኣቦታትና ንወርስ። ሃይማኖት ኣብዚ ዘለናዮ ዘመን ኣብ ገሊኦም የተሓራርድ እዩ። ሓቀይ ዶ ኣይኮንኩን? ኣብ ኤሪትራ ብሃይማኖት ተሓረደ ደርሆ ሪኢኹም ትፈልጡ? ወብ ዘለ ውርሻ ናይ ኣቦታትና። ብሃይማኖት ዘይትሕረድ የለን ኣብዚ ሎሚ። ምክንያቱ ሊብያ እንድሕር ከይድካ ወይ የመን እንድሕር ከይድካ እንታይ ብሃይማኖት ተሓራርድ። ንምንታይ? ሱዓ ሹና ተባሂሎም ይፅውዑ። ወይ ዳዕሽ ገለ ዶ ገለ፣ ጣሊባን ዶ ገለ ዶ ኣስማት እዮም ዝገብርሉ። ኣብ ዓና ሪኢኹሞ ትፈልጡ የለን። እዚ ውርሻ ናይ ኣቦታት። ኣባና እንታይ ሃይማኖት? ፍቕሪ። ሓወይ ሓብተይ። መን ከም ዝፈጠሮ ዝፈልጥ እንተሎ ህዝቢ ኤርትራ ጥራሕ ይፈልጥ። ህዝቢ ኤርትራ ብሽም ኣይኮነን ተፈጢሩ። ብሰማይ ምድርን ዝፈጠረ ኣምላኽ ፈሊጡ እዩ ተፈጢሩ። ኣላህን ኣምላኽን ሓደ። እቲ ብዓረብ ኣላህ በሃል፣ እቲ ኸዓ ኣምላኽ በሃል። ነዚ ደኣምን ብፅፁይ ኣፅኒዑ ዝፈልጥ ንቑሕ ሕብረተሰብ እንተሎ ህዝቢ ኤርትራ እዩ። ኣምላኽን ኣላህን ሓደ ምዃኖም ዝኣምን። ንሱ ኸዓ ብዘይካ ፅቡቕ ሕማቕ ዘይፈቱ። ሰዓቢ ፅቡቕ እምበር ሰዓቢ ሕማቕ ኣይኮነን ንሱ። ፅቡቕ ግበር ንመን ንማንም፣ እዚ ሃይማኖት ናትና እዩ። ስለዚ ዘይተበከለ ሃይማኖት ካብ ኣቦታትና ዝወረስናዮ ይቐፅል ኣሎ። እዚ እውን ውርሻ እዩ። ስለዚ ዕድለኛታት ኢና። እንታይ ክኸውን ደሊ? ከም ኤርትራውያን ኣቦታትና ክንወርስ ኣለና። ከማና ክኸውን ኣሎ። ውርሻ ክወሃበካ እንተኮይኑስ ከም ኤርትራዊ ክትወርስ ኣለካ። ባህሊ፣ ባህሊ እንታይ እዩ? ባህሊ እዚ ሕጂ ንዛረበሉ ዘለና እዩ። ባህሊ እንታይ እዩ? ባህልና እንታይ እዩ? ምትሕግጋዝ እዩ። ክንመፅእ ከለና በዚ ባሕሪ ብሰሃራ ወላ ገንዘብ ደይብሉ ካብ ገዝኡ ድብገስ ሰብ ኣሎ። እንታይ ደኣ ኣለዎ? የዕሩኽ ኣለዎ። እዞም ዕሩኽ እንታይ እዩ? ንዕኦም ኣሚኑ ድብገስ። እንታይ እዮም ንሶም? 10 ሰብ ኣለዎ። ገንዘብ ደይብሉ ዝሰገረ ሰብ ኣሎ ክንደይ? ስለዚ ሓውና እዩ ምሳና ትእትዎ ፅቡቕ፣ ኣየእተኻያን ግን ናትካ ጉዳይ። ስለዚ ንሕና ንኸይድና ሓውና ገዲፍና። ውርሻ እዩ እዚ። ኣብ ካልእ ጎረቤት ኣይትረኽቦን ኢኻ። ምሽ ንሓዎም ክሕግዙ ዋላ ወዲቑ ኣብ መገዲ መን እዩ ኣይፈልጥዎን እዮም። ኣጋጣሚ ኣብ ሰሃራ ሰብ ሞተካ፣ ታሴራ ግድን ክትሕዝ ኣለካ። ንምንታይ? ወዲ መን ምዃኑ ክተርድኦ ክቡር ባህልኻ ኣለካ። እዚ ባህሊ እዚ ከማን ውርሻ እዩ። ዋላ ኣብቲ ፅንኩር ኩነታት ስቕ ኢሉ እዚ ጉሒፍካ ከም ጤል ኣይትኸይድን። ንስኻ ክትድሕን ዘይክድሕን ዘይፈለጥካ፣ እቲ ብህይወት ዘሎ እንታይ ይትክእ እንድሕር ውርሻ ታሴራ ናይ ሓዉ ናይ ሓብቱ ይወስድ። ኣብ ባሕሪ ተረፍ ኣሎ። ሕራይ ዝሞተ ናብ ባሕሪ ድርብዮ። ናቱ ታሴራ ግን ተትርፍ ኢኻ። መን ምሳኻ ነይሩ? እንታወት እዮም ምሳኻ ነይሮም? እዚ ውርሻ። ተሓጋጊዝካ ምእታው ናብዚ እዎ ውርሻ። ስለዚ ካብቲ ስድራ ቤትካ ክትወርሶ ከለኻ ትዕድልቲ እዩ። እዚ ምርጫና ዘይኮነስ ዕጫና ይበፂሕና። ከምኡ ክኸውን ደሊ ሰብ ህሉ ኸውን ግን ኣይረኽቦን እዩ። ከማና ግን ዕጫ ዝበፅሐ የለን ኣብዚ ዓለም። ንኣብነት እዚ ዓሌት ኣውራጃ ዝበሃል ኣብ ኤርትራ ኣሎ ዲኹም? ፀላኢ ክጥዕሞ ዘይገበሮ ነገር የለን። ኣብ ትሽዓተ ነዛ ናትና ምቕልቅል ቅልቅል ኣቢልዋ። በቲ ሰንሒት ኢሉ፣ በቲ ደንከል ኢሉ፣ በቲ ኣኮሎ ግዛይ ዶ፣ በቲ ሓማሴን ዶ፣ በቲ ገለ ዶ ተኣኪቦም ተኣኪቦም ግን እዚኦም እንታይ እዮም? ሓንቲ መንነት እያ ዘላቶም። ቆላማ ደጋማ፣ ፍርቆም ንሱዳን፣ ፍርቆም ከዓ ንደቡብ ኢትዮጵያ ዶ ገለ ክንመቃቅሎ። እንታይ እዮም እዚኦም? ኤርትራውያን። ንምንታይ? ሓይሊ ናቶም ከይበተንካ ነዚ ህዝቢ እዚ ንምግዛእ ሕልሚ ስለ ዝኾነ። ቤት ማእሰርቲ ናኩራ እንታይ እዩ ናትና? ናኩራ እኮ ኣይግዛእን ዝበሉ ኣቦታትና እኮ ኣብ ናኩራ ተኣሲሮም። ኣብቲ ውዑይ ሲ ድኸፍአ ካብ ጉድጓድ መሊስካ ማለት እዩ። ኣብቲ ድኸፍአ ደንከል 45 ኪሎ እንታይ ድበሃል ዘሎ? ኣብዚ 45 ሲ ተወሳኺ ከዓ መሊስካ፣ ተወሳኺ ከዓ መሊስካ ሲ እንታይ ኣሎ? ተወሳኺ ከዓ ኣብ ጉድጓድ ትኣቱ ማለት እዩ። ሰበርቲ ናኩራ ኣቦታትና ሕጂ ንምንታይ ኣይንግዛእን ስለ ዝበሉ እዮም። ማርያም ግቢ ተንጠልጢሎም ኣለዉ። እንታይ ኮይኖም? ምስጢር ዓድና ሕሊፍና ኣይንህብን ዝበሉ እዮም። ማህፀነን ብሳንጃ ዝተቐዳ ኣዴታት ኣለዋ። ምስጢር ዓደይ ሒሊፈ ካብ ዝህብ ማህፀነይ ብሳንጃ ቀደድ ድብለይ ኣዴታት። እምበር ዝሰረቆ የብለን፣ ዝኣበሶ የብለን፣ ጥራይ ብሃገራዊ መንነተን። እዚ እውን ጅግንነት ውረስ እዩ። ምኽንያቱ ንህዝብኻን ሃገርካን ኣብሊፅካ ልዕሊ ነብስኻ ምፍታው ብዘይካ ኣብ ኤርትራዊት ሃገር ካልእ የለን። ብዘይካ ኣብ ኤርትራዊ ህዝብኻ ኣይትረክብና። እዚ እውን እንታይ ትዕድልቲ? እዚ እውን ትዕድልቲ። ነዚ ትዕድልቲ እዚ ማንም ዝኾነት ሃገር ኣይትረኽቦን እያ። ዓሌትነት ኣውራጃነት ኣይጠቐመን፣ ፈሽሉ። ባህር መራሒ ግን ቅድሚ 300 ዓመት ገለ ዓመት ንቕድሚት ነዛ ዓለም ቀዲምዋ ዝኸይድ ነዚ መደናገሪ እንታይ ይበሃል ግን ብከምዚ ጥዑመ ሕንፀፅ ሕንፀፅ ኣቢሉ ኣብ ሽዱሽተ ምቕል ኣቢሎ። ዞባ ስቶ፣ ዞባ ሓደ፣ ዞባ ክልተ ንበሎ፣ ዞባ ደቡብ ማእኸል፣ ዞባ ገለ። እዚ እዩ። ንምንታይ? ሓደ ኣካል ሓደ ተምሳል ስለ ዝኾነ እቲ ህዝቢ። ተደልየ ቋርራ ነብር ንዓይ ጥንቅፈኒ ሰብ የለን። ወዲ ቋርራ ኣብ ባፅዕ ከይደ ክነብር ጥንቅፎ ሰብ የለን። ተደልየ ብኦም ሓጀር ነብር፣ ካብ ኦም ሓጀር ዝነብር ህዝቢ ወዲ ዓሰብ ከዓ ኣብ ኦም ሓጀር መፂኡ ክነብር ዝጥንቅፎ ሰብ የለን። እዚ ከምዚ ዓይነት ሃገር ኣሎ የለን። እዚ እንታይ ትዕድልቲ ውርሻ እዩ። ውርሻታትና ክንብለሉ ኣለና። ኣብዚ እንድሕር መፂኻ መርዓ እሞ ተኣከብ ንርኢ። መርዓ፣ በዓል መርዓ መን ይሰርሖ? እሱ ይኮኑ ዝሰርሖ፣ መን ደኣ? እቲ ካልእ ህዝቢ እዩ ዝሰርሖ። እቲ በዓል ውራይ የለን። ንኣብነት ኣብ ዓድና ጓል ትምርዖ፣ ጓል ሃብታምን ጓል ድኻን ሓደ እየን ዝምርዓዋ ኣብ ዓድና። ህዝቢ እዩ ደመርዖ። ማዕረ እየን ዝወፃ። እቲኣ ወርቂ ተሸሊማ ትወፅእ፣ እቲኣ ወርቂ ተሸሊማ። ጓል ድኻ እያ እሞ ገለ መለ ዝበሃል የለን። ጓል ክህብ ከሎ ኣነ ጓለይ ሰዳ ይብልኒ፣ ዓበይቲ ዓዲ ዝነግር ጓሉ ስለ ዘይኮነ። ማይ ሓፂርኩም ውሰድዋ ድኻ እያ እንተኢሉ፣ ጓል መን ኮይና ጓልና እንድያ። ክንድዚ ይግበር ከምቲ ናይቲ ዓዲ። እዚ እውን ትዕድልቲ። ኣብ ካልእ ዓለም ኣይትረኽቦን ኢኻ ደለኻ። ኣብ ኤርትራ ጥራሕ ኢኻ ትረኽቦ እዚ። ምስ ሓጃ ሃይለ ይምርዖ፣ ኣበይ ኢኻ ክትረኽቦ እዚ? ምስ ፍረወይኒ ዑስማን ይምርዖ፣ ኣበይ ኢኻ ክትረኽቦ እዚ? ብዘይካ ኣብ ኤሪትራ። እሱ ስትረፍ ሸዓሱና ተባሂሎም ይቆራረፁ ኣለዉ። ኣእምሮ ደይብሎም። ኣእምሮኦም ሸይጣውንቲ ዝተኻረይዎ፣ ምዕራባውያን ተኻረይዎ። ሊብያ፣ እዛ ሊብያ ንርኣያ ዋላ የመን ንርኣያ ዋላ ትሪኦም ዘለኹም። በዓል ስርያ ትሪኦም ክርስትያን ድሓዘ ይበልዕን እስላማይ ድሓዘ ይበልዕን። እዚ እኮ እዩ ድቃትሎም ዘሎ። ኣእምሮ ምዕራባውያን ተኻረይዎም እዮም እዚኦም። ዘይስልጡናት ሕብረተሰብ በሃል። ንሕና ኸ? ንሕና እንታይ ኢና? ንሕና እዚ ንብሎ ዘለና ትዕድልቲ ናትና እዩ። ትዕድልቲ ናትና ከምዚ ናትና የለን። تفضل، تفضل معانا، فطرة، فطرة، فطرة. ኦኬ። ኦኬ፣ ሽኩረን፣ ሽኩረን፣ ሽኩረን ሓቢባና። ክበካ ተደሊኻ ሃይበለኒ ኢኻ። ሓደ የፍጥሩ ኣለዉ ሕጂ ረመዳን እንዲ። ሽኩረን ሌክ ሓቢባና። ማሕሙድ፣ ማሕሙድ ኑር ሕራይ። ሕጂ እዚ ሓደ ካብ ዘረ ማሕሙድ ሕጂ ንዓይ ይፈጥር ኣሎ ዘኪርኒ። ከቕንኣኒ ደልዩ እንዲ ንበልዕ ኣለና ምንዓ ንቐደም ብለኒ ኣሎ። ስለዚ እዚ ስለ ዝኾነ ማሕሙድ እንድሕር ደሊኻ ሃይበለኒ ክበካ ክእል እየ። እንድሕር ክትዛረብ ደሊኻ ማለት እዩ። ስለዚ ምናልባት ትፈጠር ከይትህሉ ግን ከይርብሸካ ኢለ ኣነ። እዚ ናትና ትዕድልቲ ክንፈልጦ እንድሕር ኮይንና መጀመርያ እቲ ህዝብና እንታይ ይመስል ካብቲ መታሕት ገጽና ንኸበሳ ንደይብ ካብ ከበሳ ንታሕት ይወርድ ሓደ ኣካል ሓደ ተምሳል እዩ። እዚ ስለ ዝኾነ እቲ ዓለም ንዓና ንምብታን ዓቕላ ጸቢብዋ ዘሎ። ንኣብነት ኣብዚ ደለናዮ መንግስትና ብደይ በኣና ኣይነብርን። እወ፣ ዓፍወን ሓቢባና። መንግስትና ብደይ በኣና ኣይነብርን። እዚ ኣብ ደገ ደሎ ሕብረተሰብ ታራ ኣለዎ ዶ? እወ ኣለዎ። መንግስትና እንታይ ይብል ኩሉ ግዜ እንድሕር ሰሚዕኩሞ? ዝኸበርኩም ዝኸበርክን ኣብ ውሽጥን ኣብ ወጻእን ትርከብ ህዝቢ ኤርትራ ይብል። እቲ ውሽጢ ዘሎ፣ እቲ ኣብ ደገ ዘሎ ሓደ ኣካል ሓደ ተምሳል ስለ ዝኾነ። እወ፣ ዝኸበርኩም ዝኸበርክን ኣብ ውሽጥን ኣብ ወጻእን ዘሎ ህዝቢ ኤርትራ እንተኢሉ፣ ህዝብና ኣብ ውሽጥን ኣብ ወጻእን ዘሎ ሓደ ኣካል ሓደ ተምሳል እዩ። ወጽአ ኢሉ ምስ ሓንቲ ጻዕዳ፣ ወጽአ ኢሉ ምስ ሓንቲ ገለ ድግረዝ ህዝቢ ኣይኮነን። ሓያል ህዝቢ እዩ ዘለና። ኣብ ዓዲ ጻዕዱ ኮይንካ ንጻዕዱ ይትመስልና፣ ባህልኻ ይግረዝኒ፣ ታሪክካ ይግረዝኒ። ስለዚ እቲ ህዝብና፣ እቲ መንግስትና ሓደ ኣካል ሓደ ተምሳል። ኣብዚ እንተመጸ ህዝብና እንታይ ይበሃል? እንታይ ይነብር? ስለዚ ንሕና መጀመርያ ክንፈልጦ ዘለና ታሪኽና፣ ባህልና ምስ ማንም ኣይመሳሰልን እዩ። እዚ ኸኣ ውርሻ ናይ ኣቦታትና እዩ። እወ፣ ውርሻ ናይ ኣቦታትና እዩ። ሓደ ኣቦና ጅምዕ ድዩ መን እዩ ሽሙ ረሲዐዮ ኣቦና፣ ኣብዚኦም ክስንዱ ታሪኽስ ብሄሊኮፕተር ከይዶም ንሳሕል ከይዶም ኣብቲ ናይ ቀደም። ይስሃቅ መሓሪ ዘዘራረቦም ሰሚዕኹማ እንተኾንኩም፣ ወዲ 80 ዓመት እዩ። እንታይ ድብል ኣለዎ ኣመሓላሊፉ? ደቀይ ኣነ ወዲ 80 ዓመት ኣኺሉኒ ወዲየ እዩ። ወዲ 80 ዓመት ከለኹ ግን እንታይ ክምዕደኩም ትደልዩ ኢልዎም፣ እንታይ ክምዕደኩም እደሊ ኢልዎም ማለት እዩ። ሃገር ጻዕዳ ጸላኢና ኢልዎም፣ ጸሊም ጸላኢና ኢልዎም። ካብ መዋእል እዩ። ብደምን ዓጽምን ዝመጸት ሃገር ክትዕቀብ እወ፣ ብትምህርትን ብሓድነትን ብፍቕርን ኢኹም ትዕቅብዋ እዞም ደቀይ ኢልዎም። ብሸለል መለል ከይትርእይዎ፣ እዚ ዋዛ ማዛ ድመጸ ናጽነት ከይመስለኩም። እዛ ሄሊኮፕተር ሕጂ ንስኹም እናተናፈስኩም ድመጻኹምላ፣ እወ፣ ንዓና ክትቀትለና፣ ንሕና ካብኣ ክንሃድም መዋእል ኢና ኣሕሊፍና ኢሉ። ሕጂ ግን ኣብዚ ቤታ መጺኣስ ናትና ኮይናስ ብሰላም ዓሪፋስ ንዓኹም ሒዛትኩም ክትከይድ እያ ኢልዎም። ስለዚ ኣብዚ ናትና እንድሕር ሪኢኹሞ እቲ ሕብረተሰብ ኣብ ነብሲ ወከፍ ኣግነት እንታይ ኣሎ? ዩኒቨርሲቲ ኣሎ። ኣብ ነብሲ ወከፍ ኣግነት ዩኒቨርሲቲ ኣሎ። ኣብ ኣግነት ክሰፍር ዝገበሮ ሕብረተሰብና ግን መን እዩ እንድሕር ኢልና፣ ጸላኢ እዩ። ካብ ዘበነ ውቤ ጀሚርካ ክሳብ እዚ ሕጂ ዘሎ ብፍላይ ራእሲ ናይ ትግራይ፣ እዚ እቲ ዝኸፍአ ኣብ ልዕሌና፣ ኣብ ልዕሊ ሕብረተሰብና ናብ ድኽነትን ናብ ኣግነትን ናብ ዘየለ ትምህርቲ ዘይብሉን ናብ ካልእ ቤተክርስትያናትን መስጊድን ዘይብሉን ዝተሰደደ ሕብረተሰብና። መታሕት እኮ መበቆል ናይ ዝኾነ ይኹን ብጀካ ሓንቲ ንእሽተይ ክልተ ኣለዋ፣ ግርሰትን ዳር ኢሮብ ዝበሃል መበቆሎም ኣብኡ ደሎ ተዘይኮይኑ ኩሉ ናይ ከበሳ እዩ ህዝቢ። እዚ ሕጂ ብስደት ግዲ ምንታይ እዩ ኮይኑ ድሒልና? በቃ በቲ መፁ ዝመቱ፣ በቲ ይመፁ ይሕረዱ፣ በቲ ይመፁ ብሰንኪ እዚኦም ኣደዳ ድኽነትን ኣደዳ ድንቁርናን ኮይኑ ሕብረተሰብና። ኣብ ነፍሲ ወከፍ ኣግነት እንተሪኢኻ ግን ዩኒቨርሲቲ ኣሎ፣ ዘይቀልዓለም እዩ። ካብ 100 መፅሓፍ እንተንብብ ምስ ሓደ ኣቦ ትግረ ወይ ምስ ሓንቲ ኣደ ትግረ እሞ ኣብቲ ኣግነት ኣቲኻ ዕልል ናይ 100 ዓመት መፅሓፍ ኣንቢብካ ኢኻ ትኸይድ። ካብ ሓደ ሰብ ወይ ካብ ሓንቲ እየ ዝብል ዘለኹ ኣነ። ኣነ ዕድለኛ እየ ምስኦም ስለ ዝዓበኹ። ዕድለኛ እየ፣ ሰሜን ኣሞታተይ፣ ሰሜን ሓወቦታተይ። ዕድለኛ እየ። ኣብ ሓደ ገዛ እንተ ኣቲኻ ወይ ሓደ ፍርቂ ሰዓት ምስ ሓደ የዕልል እሞ ካብቲ ኣግነት ዝወፀ ወይ ዝወፀት ሓደ ዓቢ መፅሓፍ ተሰኪምካ ካብ ዩኒቨርሲቲ ከማን ክንዱ ይትረኽቡን እዮም። ታሪኽ ተደሊኻ ኣብኡ ኣሎ፣ ፍቕሪ ተደሊኻ ኣብኡ ኣሎ፣ ሓድነት ተደሊኻ ኣብኡ ኣሎ፣ ጅግንነት ተደሊኻ ኣብኡ ኣሎ፣ ኩሉ ኣብኡ ኣሎ፣ ምስጢር ተደሊኻ ኣብኡ ኣሎ። ኣብቲ ኣግነት እየ ዝብለኩም ዘለኹ። እዚ ስለ ዝኾነ ኸኣ እዩ ንሰውራና ሓቒፉስ ሓፍ ኣቢሉ ስጋዕ ኣስመራ ደብፅሖ እዚ ኣግነት እዚ። ስለዚ ንሕና ኩሉ ግዜ እዚ እንታይ ውርሻ ኣቦታትና ኩሉ ግዜ ምቕላቡ ኣዝዩ ኣገዳሲ እዩ። መፅሓፍ ምንባብ ዘይኮነ ህዝቢ ሕብረተሰብካ ምንባብ ከ ኣገዳሲ እዩ። ወረኛ ህዝቢ የብልናን፣ ጅግና ህዝቢ ኣለና፣ ለባም ህዝቢ ኣለና፣ ፈቃር ህዝቢ ኣለና፣ ሓቀኛ ህዝቢ ከ ኣለና። ሓቂ መግቢ እዩ፣ ስንቂ እዩ፣ ዕጥቂ እዩ። ንሓቂ ሒዙ ዝኸይድ ሰብ ይቐጥን ይኸውን፣ ኣብ መጨረሽኡ ግን ይዕወት እዩ። ስለዚ ሕጂ እዚ ውርሻ ናይ ኣቦታት ስቕ ኢልካ መፅሓፍቲ ካብ ምንባብ ኩሉ ግዜ እንታይ እዩ? መጀመርያ እቲ ሕብረተሰብካ እንተንቢብካዮ ሓደ ትዕድልቲ ዝተዋሃበና ውርሻ ኣቦታትካ ምውራስ ተፈጥራዊ እዩ። መሪፅካዮ ኣይኮንካን፣ ዕጫኻ እዩ። ዕጫና ግን ፅቡቕ እዩ። ከምዚ ናትና ዕጫ ዘይበፅሖም ሰባት ከ እንታይ እዮም ዝመስሉ እንድሕር ኢልና ኣብ ክልተ መቒለ ስለ ዘለኹ ሓሶት ምንጪ ናይ ደንቆሮ ሕብረተሰብ እዩ። ናይ ዘይተምሃረ ሕብረተሰብ እዩ። ናይ ሰይጣን ዘርኢ ዘለዎ ሕብረተሰብ እዩ። ኣብዚ ሶሻል ሜድያ ናይ ትግራይ እተው። ሕጂ ሓቅን ሓሶትን ንሳቶም ሕጂ ውርሻ ናይ ምንታይ እዮም ወሪሶም እንድሕር ኢልና ውርሻ ናይ ኣቦታቶም እዮም ወሪሶም። እታ ናይ ዓንተወይ ክመልሰኩም እየ። እቲ ምሁር ዶ እቲ በሊሕ ዶ ድብልዎ፣ ሰንቢዱ ድመተ መለስ ኣናፁ በልጅም ድበልዖ እዚያሲ ኣይሓስብን ኢልዎ። ከመይ ማለትካ? ረድዮ ሓሰናይ ከምኡ ዝገብሮ ነይሩ። ከመይ ማለትካ? እቲ ኣብ ሳሕል ዝነበረ ጅግና፣ ናይ ሳሕል ጅግናስ ከምኡ ጀጋኑ ከፍሪ ኢሉሲ ኣብ ሳዋ ታዕሊም መስሪቱ። እቲ ብብሽኩትን መዓርን ዝዓበየ ግን ከምኡ ክኸውን ኢሉ ምሕሳቡ ግን ጌጋ ዕሽነት ኢሉ። ሕጂ እንታይ እዩ ዘንጊዑ ይመስለኩም? እዚ ምሁር ዝብልዎ ዘይተማህረ ደንቆሮ ወዲ ኣንበሳ ኣንበሳ እምበር ውኻርያ ኮይኑ ኣይፈልጥን እዩ። ኣብቲ ይከኣሎ ደሎ ይከኣሎስ እንታይ ክወልድ ይጽበዮ? ወኻርያ ትግራዋይ ክወልድ ክጽበዮ? ኖ። ናይ ኣቦኡ ድወርስ። እዚ ክብለኩም ጸኒሐ ድወርስ። ጅግንነት ወርስ፣ ፍቕሪ ወርስ፣ ሓድነት ወርስ፣ ንቕሓት ወርስ፣ ውዳበ ወርስ። ኩሉ እዚ ድወርስ። ካብ መን? ካብ ኣቦኡ። መምህር ናቱ እሱ ስለ ዝኾነ። መምህር ጅግንነት፣ ጅግንነት ይደውርሰካ፣ ውኻርያ ኣይኮነን። መምህር ተጻዋርነት፣ ምቕሉልነት እሱ ይደውርሰካ። መምህር ሓድነት ከ ሓድነት ትወርስ ማለት እዩ። ሳዋ ቀደም ክትምስረት ከላ ከምዚ ዝረኣኹሞ በረኻ፣ ሕጂ ከ እንታይ ኮይኑ? መዲና። እቲ ሕብረተሰብ ኮ ሪኢኹሞ? ክዳን ዘይብሎም ክዳን ንመርሓዮም ክኸድኑ ከለዉ ሪኢኹሞም ዶ? ክሳብ ሕጂ ምስ ዋልትኦም፣ ክሳብ ሕጂ ምስ ሴፎም፣ ክሳብ ሕጂ ምስ ጭማርኦም ዘሎ ሕብረተሰብ እዩ ዝውንን። ብፍቕርን ሓድነትን ከኣ ነብር። ስለዚ ንሕና ኩሉ ግዜ እዚ ዝወርስ ህዝቢ ደቁ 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 ከ እንታይ ክኸውን? ነቶም ኩሎም መጋድልቲ በዚ ግንባሮም እትዩ፣ እዚ ሽዱል ዶ፣ እዚ ቆልዓ እዩ ዶ፣ እዚ ዋርሳይ ዶ፣ እዚ ይጠቅምኒ ዶ ዝብል ዘሎ፣ ደቂ 10 ዓመት ዶ፣ 5 ዓመት ዶ ዝብሎም ዘሎ በዚ ግንባሮም። ምኽንያቱ ኣቦታትና ንደርጊ ንሃይለ ስላሴ ብግንባሩ ብጥይቱ፣ ብብረቱ ብጥይቱ፣ ከምዚ ናይ ማይ ኣብ ሑጻ ተሰትዩ ዝተርፍ ሰራዊት ናይ ኢትዮጵያ ኣብ ኤርትራ እዩ ተሰትዩ ዝተርፍ። ኣጽዋር ናይ ራሻ ኣብ ኤሪትራ ከምዚ ናይ ሓሰር ድርቋ ልክዕ ንሰማይ ይብተን። ኣብ መን? ኣብታ ስፍራ ጀጋኑ ዝኾነት ኤርትራ። ብምንታይ? በቶም ደጀን። ስለዚ ኣቦታትና ከምኡ ክብል ከሎ መለስ ስለ ዘይፈልጥ እዩ። ሓጂ ሓንቲ ነገር ግን ናብቲ ናቱ ክመልሰኩም። ኣቦ ጅግና ጅግና እዩ ዝወልድ። ሓሳዊ ኣቦን ሓሳድ ኣቦን ከኣ ሓሳውን ሓሳድን ይወልድ። ደቂ መለስ ዘርኢ መለስ ከኣ እንታይ እዮም ዝኾኑ? መጀመርያ ምንጮም ሓሶት እዩ፣ ጥልመት እዩ፣ ክሕደት እዩ። ሕጂ ንምንታይ እየ ምናልባት ኩሉ ግዜ ብዙሕ ግዜ ስለ ዝዛረበሉ ብዙሕ ግዜ ክወስደልኩም ኣይደልን። ኣብዚ ማስ ሜድያ ናይ ትግራይ ዝግበር ዘሎ ሃውስ ዶ ዋላ ዕንክሊል ዶ ዝብልዎ ሓደ እንታይ ኣሎ ተሪኦ እንድሕር ሪኦሞ ኤሪትራዊ ኢሎም የምፅኡ። ኣነ ኤሪትራዊ እየ፣ ሎማዓንቲ እግረይ ተሃሪመ፣ ሎማዓንቲ ተዓሚፀ፣ ሎማዓንቲ ተገዲደ መፅየ፣ ኣነ ከምዚ ኮይነ፣ ከምዚ ዙር ኮይነ፣ ሎማዓንቲ ኣብ መርዓይ ከምዚ ገይሮምኒ፣ ሓደ ከዓ ከምዚ ገይሮምኒ። ስለዚ ትግራዋይ ኤሪትራዊ እዩ፣ እንታይ ግፍዒ ወሪድካ፣ ስለቲ ግፍዒ ዝወረደካ ንገረና እስኪ በለና። ትግራዋይ እኮ እዩ። ሕጂ እዚ ካበይ የምፅእዎ እንድሕር ኢልና ውርሻ ናይ ኣቦታቶም እዩ መሳኺን። ኣንታ ኣይ ዶ ክብለሉ ኢሉ መብሬ ተረኸበ፣ ኣይ ኢኻ ትብለሎም ነዚኦም። ውርሻ ናይ ኣቦታቶም እዩ። ኣብ ትግራይ ብዘይካ ሓሶትን ምንዝርናን ስርቅን ካልእ የለን ውርሻ። ኣነ ብማህተም ዘለዎ ንትግራዋይ ክህቦ ክእል እየ። ብፅልኢ ይኮንኩን ብቕርሕንቲ ይኮንኩን ብማህተም ዘለዎ ትግራዋይ ሓሳዊ ምዃኑ በዚ ናይ ረድዮ ናቶም ሜድያ ክህቦም ክእል እየ። እዚ ናቶም ሜድያ ሃውስ ዝበሃል ጥራይ ኣነ ኣብዚ ሰሙን እዚ ክልተ ሰብ ኣምፂ ኣሎ። ሓደ ቆልዓ ወዲ 16 ወዲ የማነ ዝበሃል ትግራዋይ በቦኡን በዲኡ ኤሪትራዊ ኢሎም ኣምፂኦሞ። ኣብ 21 ክፍለ ዘመን ኤሪትራዊ ክትብል እንድሕር ኮንካ ወይ ኣምሓራይ ክትብል ኮንካ ኣብ 21 ክፍለ ዘመን ኣወል ሓሶት የለን። ከምዚ ክቡር ፕረዚደንት ኤርትራ ድበሎ ተጋዳላይ ኢሳያስ ከምኡ ኢሉ እዩ። ኣብዚ ሓሶት ዝበሃል የለን። ኩሉ እቲ ሓሶት እውን በፂሕና እዩ። ብሓሶት ወዲ 16 ኣጋዲሎምኒ። ሓደ ፊልም ንክሰርሕ ትግራዋይ ብቑዕ ኣይኮነን። ፊልም ስእሊ ኣክተር እኮ ስእሊ ኣክተር ኣይኮነን እኮ። በሊሕ ክኸውን ኣሎ። ትግራዋይ ንኣክተር ኣይተፈጥረ፣ ንፖለቲካ ኣይተፈጥረ፣ ንመምህርና ኣይተፈጥረ። ኣየለን። ሓንቲ እያ ዝመስላ ንለመና ፎርም ኣለዎ ትግራዋይ። ወዲ 30 ዓመት ክልምን የደንግፀካ፣ ከብድኻ በልዓካ እዩ። ብጅርግርግ ዝበለ ክዳን ተኸዲኑ ስለ ማርያም፣ ስለ ኣቡነ ኣረጋዊ፣ ስለ ሚካኤል፣ ስለ ጨርቆስ፣ ስለ ገለ፣ ስለ ገለ ኣብ ዓለም ዘለዉ ኩሎም ፅዋዓልካ። ፎርማ የደንግፀካ እዩ። ስለዚ ትቦ ኣለካ። ወይ ንወዱ እግሩ ቆርፆ፣ ኢዱ ቆርፆ ብኡ ይርበካ። ይልምን፣ ትልምን። ወይ እግሪ ዘይብሉ ኢድ የብሉ ንኣብ መንገዲ ዘርጊሑ ይልምን። ፎርም ኣሎ። እዚ ሕጂ ማንም ሰብ ኣይክእሎን እዩ። ትክእሎ ኢኻ። ኣየ ኤርትራዊ ነዚ ኣይክእሎን እዩ። ርግፀኛ እየ። ዋላ ክኽእሎ እንተ ኢልካ ኣይትኽእሎን ኢኻ። ስለዚ ሕጂ ንሕና ደይንኽእሎ ነገር እንተሎ እዚ ናይ ትግራይ እዚ እዩ። ካልእ እዚ ምዕቡል ዝኾነ ኮመዲ ግን ኣይሰርሕን እዩ። ሓሶት ዋላ እንተሪእኹሞ እንታይ ይብሎም እዩ ንመልቆም እንድሕር ሪእኹሞ ማለት እዩ። ክፍለ ጦር እዩ። ክፍለ ጦር ናቶም እዩ እምበር ክፍለ ጦር እንታይ ማለት ንሕና? ኣነ ክፍለ ጦር ኣይፈልጦን እዩ። ታኒካ ድዩ ዋላ በራ ይመልቆ ነቲ ፊልም ክሰርሖ ኣይክእልን እዩ። ካልኣይ እቲ ዝዛረቦ ዝነበረ ሳዋ ኣብ ሻሙናይ ክፍሊ ንሳዋ ወሪዱ። እንታይ ክገብር ሻሙናይ ክፍሊ? ገና ጀነራል ክሳተፍ? ሻሙናይ ክፍሊ ናቶም ሽዑ እዮም ጀነራል፣ ንሳቶም እዮም ናይ ዩኒቨርሲቲ ድብሎ ናቶም። መልቀቂ ፈተና ኣብ ሻሙናይ ክፍሊ ድገብር ዩኒቨርሲቲ ምእተዊ። ናትና ከምኡ ኣይኮነን። ሻሙናይ ክፍሊ ናብ ካልኣይ ደረጃ መሕለፊ ፈተና ትገብር፣ ከይንነግሮም ደኣ እቲ ምስጢር ከኣ ከይሕዝቦ፣ ግን ኣይክእልዎን እዮም፣ ከጉድሉ እዮም። ሕጂ እዚ ሓሶት ምዃኑ ተቓሊሑ። ሓሳቡ ግን ኣይርብርብን እዩ፣ ካልእ ታሪኽ ስለ ዘይብሉ። ሕጂ ኸዓ ሓደ ዮናስ ዝበሃል ክምርዖ ኢለ ከይደ ንትግራይ ኢልዎ። ከመይ ኢሉ መሰለ መርዓ ገይረ ኣብ ኣኽሱም ኢሉ። ከምዚ ገይረ፣ ከምዚ ገይረ፣ ከምዚ ገይረ፣ ከምዚ ገይረ፣ ከምዚ ገይረ፣ ከምዚ ገይረ፣ ከምዚ ገይረ። ሓደ ቁሩብ እዚ ናይ ኣቦታቶም ዋላ ውርሽኦም እኳ እንተኾነ ኣብ 21 ክፍለ ዘመን ንመን ኢኻ እሞ ክትሕሱ? ሕጂ ሓደ በዚ ዝረኣናዮ ዘይግበር ነገር የለን። ክትገብር ትኽእል ኢኻ፣ ኣመሳሲልካ ድምፂ፣ ከምዚ ድየለ ደብረፅዮን ኣሎ ኢሎም መምፅኡ፣ ከምዚ ድየለ ክስተ ክስተ ኣሎ ኢሎም መምፅኡ ድምፂ ብኣካል ክትሰርሖ ከለኻ እዛ ኣነ ኤርትራዊ ኢልካ ከተምፅኦ፣ ዋላ ኣብ ኣስመራ ዝወለደ ኣነ ካብ ሃማም ሓኸለን ትግራዋይ በግ ብሎ፣ ዋላ ኣብ ኣስመራ ተወሊዱ ዓብየ፣ ዋላ ከዳናግረካ እየ እንተኢሉኒ ይምፃእ። ካብ ሃማም ሓኸለ ብዓንቃሪቦ ውፅኦ። ኣብ ኣስመራ ተወሊዱ ዝዓበየ ትግራዋይ ኣይደለኩም። ግደፎ እሞ ወዲ መቐለን ወዲ ዓድዋ ንዓይ ከዳናግረኒ ኣይክእልን። ንዓይ ደየዳናግረኒ ንዓይ ክብል ከለኹ ወኪል ናይ ህዝቢ ኤርትራ ኮይነ እየ ዝዛረብ። ንህዝቢ ኤርትራ ከዳናግር ዝኽእል ትግራዋይ ዎ ንመን ኢኻ ተዳናግሮ? ንሕና ከም ሰለፍ ብዕራይ ኩላህና ካብ ሃማም ሓኸለ ነውፅእ። በዓል ተመስገን እኮ ስጋዕ ሕጂ ኤርትራውያን ኢሎም እኮ እዮም ጭርሑ። ናይ ኤርትራ መበቆል ዝበሃል ዘይብሎም፣ ኣይ እንዳቦ ኣይ እንዳደ። ናይ ኣቦኡ እንድሕር ተፈሊጣ ናይ ኣዲ ይብል። በዓል ኤልሳ ጭሩም ኤርትራውያን ይብሉ። ኤርትራውያን ኢልኩም ትካትዑለን ኣለኹም። ኤልሳ ጭሩም ናይ ኤርትራ መበቆል ዝበሃል የብላን። ወናይ ኤርትራ መበቆል የብላን። ኣነ ሓንቲ ቪድዮ ኣላ ቀደም ኣብ ኣሜሪካ ሓደ ዓቢ ሰብኣይ ዝተዛረባ ዝረኣኽዋ። ድሕረ ባይታ ክንገርና ኢልዋ። ቀደም እዩ ሕጂ። ኣብ ኣዲስ ኣበባ ተወሊደ ዓብየ፣ ብትምህርቲ ዓዲ እንግሊዝ መፅየ። ስለዚ ናይ ሕጊ ከምዚ ኮይነ ከዓ ከምዚ ተማሂረ። ናይ ኤርትራ ሪአይ ኣይፈልጥን እየ። ምስ ኢሳያስ ሰኺረ፣ ምስ ኢሳያስ ሰትየ ትብል። ዘርኢ ናይ ትግራዋይ ዘለዎ እምበር ዘርኢ ናይ ኤርትራ ከምኡ ኣይሕሱን። ሕጂ ሓሶት ራእዩኒ ካበይ እያ ወሪሳ? ካብ ኣቦኣን ኣዲኣን እያ ወሪሳ። ስለዚ ኣቦኻን ኣዴኻን ከውርሰካ ከሎ ትዕድልቲ ምርጫ ኣይኮነ፣ ዕጫ። ዕጫ ዝበፅሖ ንትግራዋይ እንታይ እዩ? ኣቦኡን ኣዲኡን ሓሰባ። ኣቦኡን ኣዲኡን ሓሰባ። እዚ ኩሉ ሓሶታት ደመንጭዎ ዘለዉ ናይ ኣቦኦም ናይ ኣዲኦም ውርሻ ስለ ዝኾነ። እንተሪእኹሞም ሕጂ ኩሉ ግዜ እቲ ዝገብርዎ ዘለዉ ኩሉ ግዜ ኣነ ከምዚ እየ፣ በዓል ተመስገን ከምቲ ድብልዎ ማለት እዩ። ሓደ ኣምፂኻ ከምዚ ክስቶ ይብለካ፣ እቲ ሓደ ኣምፂኻ ከምዚ፣ ካበይ ኢኻ እሞ ክትሃድም? ካብ ኤርትራዊ? ንሕና ዋላ ኣንጎሎ ገዛና ኢና ንፋለጥ። እሱኻ እዩ ዝሕጉሰካ። እንታይ እዩ መግለፂ ፍቕሪ ሓድነትና እዩ። ኖነይ ከዚ ጁጅ ማጁጅ ወረስዋ ዓዲ ከይመስሎም ንሕና። ንሕና ፅፉፋት፣ ጥርኑፋት፣ ውዱባት፣ ንቑሓት። እወ። ንከ ኣብ ድመሰየካ ትሓድር ዓዲ ይኮነ ናትና። ኪድ ካብ ጋሽ ባርካ ስጋዕ ኣስመራ ግን መን ኢኻ ፍሉጥ ኢኻ ስኻ። ዛስ ዋይ ኤርትራዊት ኣደ ማህፀና ልኢኻ በጥ ኢላ ትሓድር ንዓ ድሕልው ስለ ዘሎ። ሕጂ እቲ ናቶም እንተሪእኹሞም ሕጂ ከዓ ሓደ ኣምፃ ኣቢሉ ኣብ መቐለ ዶ ኣብ ዓድዋ ዝወረደ እስከ ዕለና። ኣነ ኤርትራዊ እየ፣ በቃ ክምርዖ ኢለ ከይደ። ረይት ሕጂ እቲ ሲስተም እቲ ዝሰርሖ ዘሎ ክምርዖ ኢለ ከይደ። እንታይ ክምርዖ ኢልካ ከድካ? ዕለት 3 መርዓ ተኹሲ ተጀሚሩ፣ ኣነ ግን ተመሪዐ፣ ድሓር መፂኦምኒ ናይ ሻዕብያ ከምዚ ገይሮምኒ፣ በቃ ኣንቀጥቂጠ፣ ከምዚ ገይሮም ሓርዱ ነይሮም፣ ከምዚ ገይሮም ሓርዱ ነይሮም። እዚ ፊልም እንታይ? ፊልም ሓሶት እዩ። ኣብ 21 ክፍለ ዘመን ዝኾነ ትግራዋይ ንኤርትራዊ ከዳናግሮ ይክእልን እዩ። ዝኾነ ትግራዋይ የብላኒ። ዋላ ኣነ ምሁር የብል። ሓደ እቶም ምሁር ናይ ትግራይ ኣይቲ ዝበሃሉ ኣሎ ቴክኖሎጂ። ትግራዋይ ኣብ ቻይና 30,000 ኮይዳ ምሂር እዩ። 15,000 ድዮም ገለ ተማሂሮም መፂኦም ብገንዘብ ናይ ስድራ ቤቶም እዮም። ከም በዓል ወዲ ስብሓት ነጋ፣ ስብሓት ነጋ ዝረኣኹሞ ተማሂሩ እዩ። ኣይቲ ዋላ ንፕሬዚደንት ተማሂሩ፣ ምኽትል ኣቦኡ ኩሉ ወሪሱ እዩ። እታ ተማሃራ ግን ሓሶት ጥራይ ተማሂሩ። ቴሌቪዥን እንድሕር ዝውልዕ ኮይና ኣይቲ የብለካ ትግራዋይ። ቴሌቪዥን ምውላዕ እዩ። እዚኣ ኣይቲ እያ ንትግራዋይ። ኣብዚ ንሕና ዘመነ ቴክኖሎጂ ዘለና፣ ቴክኖሎጂ ዘለና ትግራዋይ 1,000 ግዜ እንተሓሰወ ኣምፃ ኣቢሉ ናይ ሓደ ናይ ጃፓን ዝነበረ ወታደር ኣምፅእ፣ ናይ ኤሪትራ ይብለልካ። ናይ ዓዲ ኣምሓራ ወታደር ኣምፅእ፣ ናይ ኤሪትራ ይብለልካ። ካበይ ኢኻ እሞ ካብዚ ዘመን ክተምፅእ ኣይትምልጥን ኢኻ። ካብ ጎጉል ትሃድም ዲኻ? እዋ ኣይትሃድምን ኢኻ። ካብ ዩቱብ ትሃድም ዲኻ? ኣይትሃድምን ኢኻ። ነዚ ኩሉ ዝገብርዎ ግን ኣይተሓዝሎም። ኩርሻ ናይ ኣቦታቶም ሓቆም። ንሕና ኣቦታትና ዝድበልኩኹም እዮም ኣውሪሶምና። ኣቦታቶም ከዓ ዝድብለኩም ዘለኹም ኣውሪሶም። ሓሶት ኣብ ትግራይ ውርሻ፣ ሓሶት የሸልም እዩ። ብርግፅ እየ ዝብለኩም ዘለኹ። ኣነ ብቲ ሕጂ እየ ዝዛረበኩም ዘለኹ። ኣብዚ ትግራይ ሓሶት የሸልም ኢልዎ። ዘይሕሱ እንተኮይኑ ካህን ማዕረግ ኣይወስድን እዩ። እዎ፣ ማዕረግ ኣይወስድን እዩ። ጵጵስና ኣይቅበልን እዩ። ዘይሕሱ እንተኮይኑ እየ ዝብለኩም ዘለኹ። ኮነሬል ኮኸብ ገለመለ ትግራዋይ ሓሳብ ክኸውን ኣሎ። ወይ ከዓ ሰይቲ ሰብኣይ ኣብ ቅድሚ ሰብኣይ ክገብር ኣሎ፣ ጀነራል ክወሃብ ተኮይኑ። ወይ ኣምሓረይቲ ወይ ዋልቀተይቲ ወይ ገለ ወይ ኦሮሞ ኣብ ቅድሚ ሰብኣይ ተኮይኑ ናይ ጅግንነት ምልክት ተባሂሉ ኮኸብ ወሃቦ። ክልተ፣ ሰለስተ፣ ኣርባዕተ ከም ድልየትካ ትግራዋይ ተኾንካ ሸሞንተ ኮኸብ ዋላ ሃቡኒ ተልካ ሸሞንተ ኮኸብ ወካ ትርጉም ይፈልጥዎን እዮም። እዚ ውርሻ ናይ ኣቦታቶም። ሓሶት እዚ ኣብ ዓለም ዘሎ ሕስድና፣ ሕስድና ሕጂ ትግራዋይ ሓሳድ እዩ። ንምንታይ እዩ? ካብ ኣቦኦም ዝወረስዎ እዩ። መን እዩ ኣቦኦም ድሕልኩም? ኮለል ከይበልና መለስ እንታይ እዩ? ኤሪትራ እንዳማዕበለት ኣእዳውና ኣጣሚርና ኣይንርእን ኢና። ወይ ተታሒዝና ኣብ ዓንኬል ድኽነት ወይ ከዓ ናብ ሃብቲ። ዋ፣ ሃመማን ንህብን ብሓንሳብ ሓቢሮም ሰርሑ ድዮም? ሰርሑ ድዮም? ስለዚ ኣሰራርሓ ናይ ትግራዋይ ሕስድና እዩ። ኤሪትራ ንኸይትምዕብል እዩ ዝኩሉ 8 ዓመት 20 ዓመት ጅሆ ተታሒዝና። ንምንታይ ሕስድና? ጎረቤትካ እንተሃብቲሙ፣ እወ። ኣይኮነን ብጎረቤት ሃገር የግብረኩም። ጎረቤት ሓዎም እንተሃብቲሙ ንዕኡ እንዳ ደፍተራ እንዳ ጠንቆላን ገይሮም እዮም ፋንፋን ዘብልዎ። ኣብ ትግራይ እዚ ዘርኢ እዩ። ዘይስርሕ ስርሖም ናቶም። ውርሻ ናይ ኣቦታቶም እዩ፣ ግን ኣይትሓዝሎም፣ ኣይትቀየምሎም። ምኽንያቱ ኣቦኻ ከውርሰካ እንተኮይኑስ እንታይ ክበካ ኣለዎ? ዕጫኻ እንታይ ክበፅሓካ ኣለዎ? ኣቦኻ ከምዚ ንሕና ኣቦታትና ደውረስና። ኣቦ ትግራይ እዚ ድበለኩም ዘለኹ እዩ ዘውርስ። ስርቂ ዓመት ሙሉእ ምሳኻ ትግራዋይ ጉስነት እንተሰሪሑ ወይ ገለ ነገር ተኮይኑ ናይ ዓመት ሙሉእ ደመዙ ብሓንቲ ድስቲ ብሓንቲ ሸሓነ ሰሪቑ ገዲፍዎ ኮይኑ ወይ ብሓንቲ ስረ ወይ ብሓንቲ ፋስ ወይ ብሓንቲ ቆርበት ኣባጊዕ ናይ ኣበጊዕ ንዕአን ገዲፍዎ ኮይኑ ነዚ ኩሉ ዓመት ዝሰርሐ እዚ የለን። ንምንታይ ዳ ይሰርቕ? ኣመል ውርሻ ናይ ኣቦ እዩ። ተዘይሰሪቑ ትግራዋይ ክሓልፈሉ ይክእል እዩ። እሱ እዩ እቲ ናቱ። እዚ ሕጂ ሰብ ድዘሮ እዩ ዳዓፅድ። ንምንታይ ናይ ኣቦታቶም እዮም ዳዓፅዱ ዘለዉ? ሓሶት ኩሉ ግዜ ኣብዚ ሜድያ ተሪእኹሞ ከምዚ ንግበር፣ ከምዚ ንግበር። ሓደ ብፍላይ ሰሓቂ ተዛሪቡ ከማን እቲ ኩሉ ንገብሮ ነበርና ሲ ንደክም ኣለና። እንታይ ኮይኖም ይደኽሙ ኣለዉ? እቲ ሓሶት ተወዲእዎም እዩ። ደምፁ እንተምፅኡ ቁልቁል ኣፎም እንዳደፋእና የምፅኡ፣ ቁልቁል ኣፎም ንደፍኦም፣ ነምፅኡ ቁልቁል ኣፎም። ነቶም ክሕግዙና ድበልዎም በዓል ፕሬዚደንት ማርቲን ፕላውት ናይ ትግራይ ፕሬዚደንት ማለት እዩ። የለን። ሓሶት ኣሰና እንተሪእኹሞ ረድዮ ሪከርድ ቀዲሕና ብሎ ኣብ ድሕሪ ገዝኦም ሓዎም ኣዲኦም ኣቦኦም ከዮም ድውሉ። ያ እዚኦም ስጠሊፎም እዝግሄርካ ኣለኩም። ኣወላልዓ፣ ኢንተርኔት ዘይፈልጡ በዓል ኣሰናስ ቴሌፎን ጠሊፎም ተባሂሎም ሲ ኣብ ዓንሰባ እዩ ድመስል ኢለካ። ራእይዎ ሕጂ ተሓሰት ዋላ እንተሓሰት እዮም ዘይክእልዎ። ከመይ ገይሩ ኣብ ዓንሰባ እዩ ድመስል ኢልዎ? ኣብ ከረን እዩ ድመስል ኢልዎ? ብምንታይ? ኣበየናይ ኣትዩ ርእይዎ? ዘርኢ ትግራዋይ ዋላ ክሕሱ ከሎ ነቲ ሓሶት ኣይክእሎን እዩ። ሰሪሑ ክብሎ ዓቕሚ የብሉን፣ ብቕዓት የብሉን። ሓሰና እንድሕር ሰሚዕኩሞ ሰብ ጠሊፍና ተባሂልና፣ ሃሎ ከመይ ኣለኹም? እወ፣ እንታይ ዝበሃልና ንትግራይ ንውድኦም ኣለና። ሕጂ እሞ ደይስኹም ሰብ ትውድኡ ኢኹም ትህልዉ? ኣደ ኤርትራዊት ኣደ ከምኡ ትብል? ኣይትብልን እያ። ኣብ 20 ሰነ እልል ትብል እምበር ከምኡ ኣይትብልን እያ። ደቃ ኣበይ ሰዲዳ ግን ትፈልጥ እያ። ቅድሚኦም ተማሂራ እያ። ብቴሌፎን ከምኡ ትብል ኣደ ኣይኮነትን። ብሉፃን ሕሩያን ደቃ ትኸፍል እዎ ማህፀና እዩ። ንህላው እያ ኸያ ትኸፍሎ። ምሽ ከምዚ ንገንዘብ ንገለ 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 ደይኮን ንህላው እያ። ኤርትራዊት ኣደ እኮ ሕጂ መን ይኽድብላ የለን። ክትሰርሕ ኣላ፣ ድሌታ ትገብር ኣላ። እዎ ግን ደቃ ግን ሕልው ኣለዉ። ስለዚ እዚ ፊልም እንታይ እዩ? እወኒ ኣብ ከረን እዩ ድመስል። ድምፂ ሲ ኣብ ከረን ይመስል፣ ኣብ ኣስመራ ይመስል ይበሃል። ሬ ኣእምሮ ዘይብሉ ትግራዋይ። ድምፂ ሲ ኣብ ከረን፣ ኣብ ኣስመራን ኣብ ጋሽ ባርካን ብኸመይ ኢኻ ትፈልጦ? ወይ ኣብ ዞባ ደቡብ ኢድ ይመስል ኢልዎ፣ ነቲ ድምፂ ይመስል ኢልዎ። ሕጂ እዚ እቲ ሕቶታት ናይዚኦም ተዛሪብካ ይውዳእ። ብኣሞይ ሓደ ቀሺ ሄኖክ ዝበሃል ኣምፂኦም ጸለሎ መስል 80 ኪሎ ዘለዎ ዘፈርፈር ዝበለ ሰራዊት ህዝቢ ኤርትራ ሲልዎ እንታይ ጨካን ህዝቢ እዩ። ኣበይ ኮንካ ርኢኻዮ እንተኢልዎስ ኣብ ትግራይ ነይረ፣ በዚ ምዕራብ ከዓ ከይደ ነይረ ከምዚ ኢሉ፣ ከምዚ ገይሩ ይበልዕ ከም ናይ ሰብ ዶ ሓርድ ቀትል። ቀሺ እኮ እዩ። ቀሺ ዘይረኣዮን ዘይሰምዖን ክሕሱ ኩልኩል እዩ። ቀሺ እንድሕር ኮይኑ ግን ኣብ ትግራይ ቀሺ የለን። እንተዘይሓስዩ ካብታ ስልጣኑ ከባርሮ። ምኽንያቱ ሓሶት የሸልም። ናቶም ናይ ኣቦኦም ውርሻ እዩ፣ ከይትቕየምዎ። ውርሻ ናቶም። ሕጂ ሃሎ ተስፉ ተኽላይ። መርሓባ ጥዕምታይ። መርሓባ፣ መርሓባ፣ ትሕሾ ሓቢባና። ከመይ ከ ሰላም ዲ? ኩሉ ኸይሪ ሓቢብየ። ገርም ግርም፣ ኣጆኻ፣ ኣጆኻ፣ ሓወይ፣ ቀጽሎ፣ በቃ፣ ንምክልኻልና ዘይኮነ ይኹን ንሃገርና። መርሓባ፣ መርሓባ ተስፋ ሓወይ፣ መርሓባ፣ መርሓባ። ሰው እኳ ዘሎ ስጋብ ሕጂ ኣብ ጎዳጉዲ መሸኾን ሳንዱግሮም ኮይቀይሩ። ቀጽሎ፣ ኣጆኻ፣ ከም ዘለኻ። መርሓባ፣ መርሓባ ተስፊት ሓወይ። ቴንክ ዩ። መርሓባ። ኣመስግነካ። ኣጆኻ። መርሓባ። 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 እዚ ኣብዚኣ ስደደለይ ገለ ትብለካ ደውለለይ፣ ኣብ ኣብደልካ ኣለኹ እሞ። ክሰደልካ ሕራይ። ሰደልካ ሕጂ። መርሓባ። ስደድ ምስ ኣበልካ እቲኣ ቴሌፎን ናይ ኣቦ፣ ሽዑ ይኣኽሎ። ሕራይ፣ ሕራይ፣ ሕራይ። መርሓባ። ሕራይ፣ ቴንክ ዩ ተስፎ። ሕራይ፣ ብዝኾነ ሕጂ ንሕና ኩሉ ግዜ ውርሻ ኣቦ ምርጫ ዘይኮነ ዕጫ እዩ፣ ትዕድልቲ እዩ። እንታይ ዓይነት ውርሻ ክትወርስ ትደሊ እንተኾይንካ፣ ደሊኻ ኣይኮንካን ትወርሶ። ደሊና ኸ ኣይኮንናን ነዚ ንሕና ህያብ ተዋሂብናዮ ዘለና። ኮፍ ኢልና እንድሕር ሓሲብናዮ፣ ህዝቢ ኤርትራ ዓቢ መጽሓፍ እዩ፣ ኣንቢብካ ዘይውዳእ። ኣቦና ከምኡ እዩ፣ ኣዴና ከምኡ እያ፣ ኣኮና ከምኡ እዩ፣ ሓቦና ከምኡ እዩ፣ ጎረቤትና ከምኡ እዩ፣ ኣሞና ከምኡ እያ። ኩሉ እቲ ጎረቤትና ኣንቢብካ ዘይውዳእ መጽሓፍ እዩ። እቲ መጽሓፍ ናትና ግን መግቢ እዩ። ጅግንነት ኣብኡ ኣሎ፣ ጽንዓት ኣብኡ ኣሎ፣ ሕድሕድ ምክብባር፣ ፍቕሪ ኣብኡ ኣሎ፣ ለውሃት ኣሎ፣ ሓወይ ሓፍተይ ኣብኡ ኣሎ፣ ስራሕ ኣብኡ ኣሎ፣ ጅግንነት ኣብኡ ኣሎ፣ ኩሉ ንቕሓት ኣብኡ ኣሎ። እዚ ስለ ዝኾነ ሕጂ እዚ ንሕና መሪጽናዮ ኣይኮና፣ እንታይ ዕጫና በጺሕና፣ ስለዚ ዕድለኛታት ኢና። እሶም ከ እዚ ኩሉ ትገብርዎ እንተሪኢኹሞ፣ ኣነ ሕጂ ኣብዚ ናትና ጭራቕ ምራቕ ገለ ኣይኣቱን እየ፣ ኣይትሓዝለይ፣ ካብ ቀደም ከምኡ እየ። ሕልፍ ክብል ተመጺኒ ገለ እምበር፣ እዚ ጭራቕ ምራቕ ገለ መለ በላ በልዮ ገለ ገለ፣ ንዕኦም ግን ንሰምዖም እየ። ሕጂ እቲ ትዕድልቲ ናቶም እንተሪኢኹሞ፣ ብዘይካ ሓሶት፣ ብዘይካ ታህዲድ፣ ብዘይካ ፈኸራ፣ ካልእ ወላ ሓንቲ የለን። ሎማዓንቲ ክንደይ ክፍለ ሰራዊት ኣለዋ፣ ካባና ንላዕሊ እዮም ዝፈልጡ ዝመስሉ። ሎማዓንቲ 30 ክፍለ ሰራዊት ደምሲስና ኣለኻ። ክፍለ ሰራዊት ጤል ድያ፣ በጊዕ ድያ፣ ክንደይ ቁፅሪ ድሕዝ፣ ክንደይ ኣሃዱ ወይ ክንደይ ጋንታ ወይ ክንደይ ድውንን ብዝሒ ሰብ ኣይፈልጥን እዩ። ጥራይ ክፍለ ሰራዊት ንበሎ። ክፍለ ሰራዊት 30 ክፍለ ሰራዊት ደምሲስና። እዚ ሕጂ ሓደ ካብቲ ምልክት ሓሶት እዩ። ክፍለ ሰራዊት ኣባጊዕ ድየን ኣጣል ኢልካ ግን ትግራዋይ ኣይፈልጥን እዩ። ኣብዚ 28 ዓመት ኣብ ስርቅን ምንዝርናን ዝነበረ ትግራዋይ ኣብ ውትድርና ዓለም ኣይጸንሐ፣ ኣብ ፖለቲካ ዓለም ኣይጸንሐ፣ ኣብ ትምህርቲ ዓለም ኣይጸንሐ፣ ኣብ ኩሉ ኣይጸንሐ። 80,000 ሰራዊት ናይ ትግራይ ሕጂ ፍሉይ ሓይሊ ትብልዎም ንስኹም ወይ ድብልዎም ንሳቶም ፍሹል ሓይሊ እየ ድብሎም ኣነ። እዚ ፍሹል ሓይሊ 80,000 ሰራዊት ነይሩ። ጥራይ እዚ ንእሽተይ ብደይ ሚሊሻ እየ ዝብለኩም፣ ፍሹል ሓይሊ። 80,000 እዚኦም ወተሃደር ተዓለሙ ከይመስለኩም። ቀጠልያ ጋቢ ደለዎም፣ ዙርያ ናይ ሰበይቲ ደለዎም፣ ነጸላ ካብ መገዲ ኣሪኻ ኣሪኻ ብሬን ተትሕዞ፣ ኣርቢጂ ተትሕዞ። ኣዮኻ ፍሉይ ሓይሊ ኢኻ ተጠሚቕካ ኢልካ፣ በዚኣ ፍሉይ ሓይሊ፣ ፍሉይ ሓይሊ ኢልካ፣ በዚኣ ከምዛ ትፈልጦም ናይ ኣቦይ ጠራራይ በዚኣ ጨርቂ ኣስርሎም። ፍሉይ ሓይሊ እያ ትብል ኣብዚኣ ኣላቶ። ፍሉይ ሓይሊ እያ ትበሃል እዚኣ። እዚኣ ሕጂ እንታይ? ፍሹል ሓይሊ እዩ። ወተሃደር ንክትከውን መዐቀኒታት ኣለዎ። ኣብ ትግራይ መዐቀኒ ወተሃደር ዝበሃል የለን። ፖለቲካ መዐቀኒ ኣለዎ። ኣብ ትግራይ ፖለቲካ ዝበሃል የለን። ምምህርና መዐቀኒ ኣለዎ። ኣብ ትግራይ የለን። ሕጂ እንተሪኦኽሞ ሎማዓንቲ 30 ብርጌድ ደምሲስና፣ 50 ብርጌድ ደምሲስና፣ 60 ብርጌድ፣ እዘን በራጊድ እዚአን ኣብ ኤርትራ ኣለዋ። መጽናዕቲ ከማን ክገብሩ ግብኦም ግን የለን። ግን 30 ብርጌድ ኣለዋ ናትና መነ መን ይበሃላ ኢልካዮም ኣይፈልጦን እዮም። ሕጂ መሰረቱ እንተሪእናዮ ማለት እዩ፣ ክንቅየመሎም ዘይግብኣና እንታይ እዩ? ወላ ሓንቲ ካብ ኣቦታቶም ዝወረስዎ ብጀካ ሓሶትን ተንኮልን ስርቅን ጥልመትን ክሕደትን ኣዴታት ኣዋልዶም ከዓ ምንዝርና። እዚ ጥራይ እዮም ወሪሶም። ኣቦታቶም እዮም ሂቦም፣ እንታይ ክንገብሩ? ኣብ ኤሪትራ እኮ ሓንቲ ወይ ክልተ ተወሊዳ ኤርትራዊት ኣደ ማህፀና ገጥ ኣቢላ ምስ ዓፀወት እኮ ሰብኣይ እኮ ይትንክፋኒ። ደቀይ ብኻልእ ሰብኣይ የርግጾም እየ ቃል ኤርትራዊት ኣደ እዩ። እታ ጽንዕቲ ኤርትራዊት ኣደ እያ። ደቀይ ካልእ ሰብኣይ ከፍጥጠሎም ኣይፍቅድን እየ ትብል ኤርትራዊት ኣደ። 30 ዓመት ኣዴታትና ማህፀነን ይሃልዎ ይሃልዎ ከይፈለጣ ገጥ ኣቢለን እንዳዓፀዋ ኣዴታትና እየን። 30 ዓመት ደርጊ ክህሉ ከሎ እንድሕር በቲ ንሳቶም ዝገብርዎ ዝነበሩ ኩላህና ደርጊ ኮይንና ምሃለና። ኤርትራዊት ኣደ ግን ከምኡ ይኩነት። ወ ንማህፀና ገጥ ተብሎ። ናቶም ከምኡ ይኮነትን። ሰብኣያ እንድሕር ክልተ መዓልቲ ገሹ የለን። ዋላ በዚ እንተወፂኡ ስራሕ የለን። ናቶም ባህሎም እዩ። ዝጸሊአዮም ኣይኮንኩን። ባህሊ ናይ ትግራይ፣ ምንዝርና ናይ ትግራይ ጸገለ ይብሉ። ነዴኻ ግበር ድዩ? ኣብ ትግራይ ንቡር እዩ። ጓል 2 ዓመት ትገብር ዲኻ? ኣብ ትግራይ ንቡር እዩ። ወዲ ንወዲ ትገብር ዲኻ? ኣብ ትግራይ ንቡር እዩ። ጓል ንጓል ትገብር ኣብ ትግራይ ንቡር እዩ። ኣነ ብጭብጢ እየ ዝብለኩም ዘለኹ። ንቡር እዩ ትግራይ። እንተሪኢኹሞ ኣብ ትግራይ ንቡር እዩ። ንምንታይ እየ ነዚ ሕጂ ስቕ ኢለ ብጽልኢ ገለ መለ ኣይኮንኩን። ሕጂ እዚ ንቡር፣ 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 ንቡር ኣብ ናቶም ኩሉ ግዜ እንተሪእናዮ ውርሻ ናይ ኣቦታቶም። ኣቦታቶም ደይናቶም ምምናይ እዮም ዝፈትዉ። ደይናቶም ስለ ዝምነዩ ናይ 90,000 ህዝብና ጥሪቱ ንብረቱ ገዝኡ ዘሚቶም። ናይ ኣቦታቶም ውርሻ እዩ። ናይ ኣሉላ ከምኡ እዩ። ናይ ራእሲ ዶ ስዋ ዶ መለኽሌኽ ዶ ከምኡ እዩ ናይ ኣቦታቶም። ኣለውሃ ምላሽ ከይሰተየ ፈረሰይ ኣይምለስን ይብለካ ትግራዋይ ሓደ። እንታይ ክገብር እየ ኣለውሃ ምላሽ? እንታይ ማለት እዩ ኣለውሃ ምላሽ? ባሕሪ ማለት ባሕሪ ምላሽ እንታይ ክገብር? ክዘምት እዩ ድኸይ ትግራዋይ። 20,000 ኣብ ኣስመራ ብሓንቲ መዓልቲ ብራእሲ ወልደ ሚካኤል ጎሚዳ ሰራዊቱን ኣጽነት ምስ ኣበሎም እንታይ ኢሉ ተደሪፉ ኣብ ኤሪትራ? ኤርትራዊት ኣደ እንታይ ኢላ ደሪፋ? ወኻርያ ዓብዲ ሰጉዶ ጸጊብኪ ዶ ሕምቶ ኢሉ። እወ ጸጊበ ሕምቶ መን ዝሓረዶ? ራእሲ ወልደ ሚካኤል ጎሚዳ ዝሓረዶ። 20,000 ኣብኡ ገዲፎም እንታይ ክገብሩ መጺኦም ነስመራ እዩ ትሕቶ። መሬት ክሕዙ ይኮኑ እንታይ ደኣ ንብረት ክዘምቱ፣ ጥሪት ክዘምቱ። ዋ እዚ ናቶም ዝምታ። እዚ ስለ ዝጸንሖም ትግራዋይ መድሎ ምስ ረኸበ ኣብ 1975 እንዲ እንተዘይተጋግየ እዚ ኣቦና ኣበይ ቀናጅባሽ ተስፋ ስላሴ ነፍስሄር ኣቦይ እውን ንዓይ ድሕከየኒ ካብኡ ኣሎ ማለት እዩ። ካብቲ ገለ ናይ ኣቦይ ቀናጅባሽ ተስፋ ስላሴ ድሕከየኒ ኣቦይ ኣሎ ከም ታሪክ ዝነገረኒ። ነቶም ሃብታማት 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 ኤሪትራውያን ወያነ ኣብቲ ከባቢ ዝነበረት ማለት እዩ፣ ኣብዚ ከባቢ ናይ ጋሽ ባድመን ከባብን ዝነበረ ዋላኻ ዝበሃል ኣብዚ ንኩሉ ነቶም ሃብታማት ሃብታማት ጸዊዓ ደይ ተወሲዳቶም። ጸዊዓ ወሲዳቶም። ክልተ ኣንስቲ ዝርከቦም 200 ኮነ እዮም። ሰብ ጸጋ እየ ዝብለኩም ዘለኹ። እዚኦም ግን ቅድም ንዕኦም ግን ኣይኮኑን ወሲዶም። ቅድም ንጥሪቶም እዮም ወሲዶም። ሓ 200፣ 300፣ 400፣ እኽሊ 1,000፣ 2,000፣ ነዚ ቅድም ወሲዶም። እንታይ ድብል ሓሳብ መጺእዎም እቲ መጀመርያ? ንኤሪትራዊ ንብረቱን ጥሪቱን ወሲድካ እዎ ኣይድቅስን እዩ። እንታይ ደኣ ንጸውዓዮም፣ ጸዊዕና ኸኣ ንዑ ነጥፋዮም። ሰላም ክንረክብ ተኾይንና። እዚኦም በርከ ኣይድቅሱን እዮም። እዚ ሕጂ ደደቢት ድብሎ ደሎ ማይ ሓንሰ ዶ ገለ መለ ድበሃል ዝገለ ኣብኡ ኣቦታትና እዚኦም ብህይወቶም ከለዉ ኣብ ጉድጓድ እዮም ቀቢሮሞ። ጉድጓድ ካኹዓ ትበሃል ኣብኡ ደፍኑኻ ሓመድ። ዝምታ ናይ ኣቦኦም እዩ። ኣብ 1995 እንዲ ገለ መለ ዝነበረ እዩ። ንገንዘብ ክዘምቱ እምበር ኣበር የብሎም ገለ የብሎም። እዞም ሕጂ ቶርዓ ንብሎም ኣለዉ፣ ተረፍ ናቶም ኣለዉ። ኣብዚ ኣጽረጋ ድበሃል ኣሎ፣ ኣብ ናይ ትግራይ ኣጽረጋ ድበሃል ኣሎ። ካብኦም ተረፍ ካብዚኦም ሃዲሞም ንጥሪቶም ክወስዱ እንዳርከቡ ዝቐትልዎም ዝነበሩ ካብኦም ሃዲሞም ዝወፁ ኣብዚ ከባቢ ጉልጅ ኣለዉ። እዚኦም ተረፍ እዮም ካብኡ መፂኦም። እሶም ካብ ዘይካ ኣስላም ኮይኖም ጥሪቶም ክዘምቱ እዮም። ናይ ቀደም እዩ ዝስቕልካ ኣይኮነን። እዚ ሕጂ ናይ 80,000 90,000 ሃንደበት ዝመፀ ኣይኮነን። ናይ ኦሪት ፅልኢ ዝነበሮም በጀካ ናይ ደቂ ናይ ሰብ ገንዘብ ምምናይ ከዓ ናቶም ስራሕ የለን። ትግራይ እዚ ሰሪሕካ ኢኻ ዋላ እንተልካዮ ንስርቂ ፎርማ ይብሉ። ሓደ ሰብሲ 100 ገዛ ይውንን ይብሉ። ሓደ ሰብ ኣብ ሓደ ካንሸሎ ኮይ 100 ናይ ሓደ ኮይ ሓደ ሰብ ፖላሶ ሙሉእ ጥራሕ ደይኮነ ኣርባዕተ ሓሙሽተ ፖላሶ ውንን ሓደ ሰብ ኮይ ነቲ ዋና ቀቲሉ ነቲ ዋና ኣጥፊኡ እዩ ዝረኽቦ ዘሎ። እዚ ኩሉ እዚ ናቱ እዩ። ሓደ ሰብ ሄሊኮፕተር ሰርቕ ፎርማ ከለዎ ስርቂ ከማን ሓደ ሰብ መርከብ ሰርቕ ሓደ ሰብ ብምሉእ እዚ 4.8 ትሪልዮን ክበሃል ኮ ኣብ ዓለም ሙሉእ ተራእዩ ደይፍልጥ እዩ። ቁንጮ ዓድዋ ኮ ይሰሪቆ እዚ። ጓሎም ጓል ጓሎም ወዶም ወዲ ወዶም ግን ከብዶም ሓቢጦምሉ ወርቂ ተሸሊሞምሉ ደይገበርዎ ነገር የለን። እዚ ሕጂ ውርሻ ናይ ኣቦታቶም ጸኒሕዎ። ትግራይ ንታሪክ ዝሰርሕ ትግርኛ ትግራይ ታሪክ ዝበሃል የለን። ኣነ ምናልባት ተጋሩ ትሰምዑኒ ስለ ዝኾንኩም ተጋሩ ናይ ኣቦታትኩም ታሪክ ብጀካ ስርቅን ምጥፍፋእን እንተዘይኮይኑ ታሪክ የብልኩም። ኣነ ኣብዚኣ ታሪክ ትግራዋይ ሰሪሑ እዩ ዝብለኒ ብዓመተ ምህረት ክንድዚ ብሽሕ ክንድዚ ዕለት ክንድዚ ኣብዛ ድፋዕ እዚኣ ድብለኒ ኣይረክብን እየ። ኣይረክብን እየ። ብመትከልቶም ንኣሽኻ ክትወርስዎ ዘለኩም ናይ ኣቦታትኩም ታሪክ ቅድም ሕተቱ። ታሪክ ተሰሪሑ ታሪክ ናይ ትግርኛ ናይ ሻዕብያ ተሰሪቑ ጥራይ። እዚ ኩሉ ታሪክ ኣቦታትኩም ድዕልልዎ ናይ ኣቦታትና ታሪክ እዩ። ታሪክ ብስርቂ ይስረቕ እዩ። ኣብ መፅሓፍ ተስፍሮ ኢኻ፣ ኣብ ግብሪ ግን ኣይተውዕሎን ኢኻ። ኣብ ግብሪ ዘውዕል ነይሩ ተዝኸውን ትማሊ ደብረፅዮን ክብገስ ከሎ ሰሚዕኹም እዮም። ተዳሊና ኢና፣ ኣብ ሓፂር ግዜ ተዳሊና ኢና። ከም ንዕወት ካ ርግፀኛ እየ። ታሪክ ዝፈልጥ ታሪክ ዝሰርሕ ከምኡ ይኮን። እዎ ታሪክ ዝፈልጥ ኣይኮነን፣ ንኩናት ዝፈልጦ ኣይኮነን። ደብረፅዮን ኣብ ዕድሚኡ ተታኺሱ ይፈልጥ፣ ብጀካ ኣብ ረድዮ ኣብ ፅገና ከምዚኣ እንዳበለ። እፈልጥዎ ድዮም እቶም ካልእ ኸ? ብጀካ ኣብ ምንዝርና ኣብ ካልእ ኣይነበሩ። በዓል ስብሓት ነጋኹም ገለ እቶም ዝነበሩ በዓል ሓየሎም፣ በዓል ስሑል ዶ ገለ ዝበሃሉ ሓደ ሓደ ዝነበሩ መራሕቲ ሓይሊ ዶ መራሕቲ ጋንታ ንዖም ከእትዉ ምስ በሉ ኣጥፋእ ኣጥፋእ ኣቢሎሞ። ምኽንያቱ ብኮ ናቶም ስለ ዝፈልጡ ነቲ ህዝቢ ስለ ዝነግሩሎም እዮም። ኣይተታኾሱ፣ ጀጋኑ ይነበሩ፣ ኣብ ጅግንነት ኣይፈልጡ፣ ምስኦም ኣይነበሩ፣ ብጀካ ፈቐዳ ሱዳን፣ ፈቐዳ ኤርትራ ከይዶም ሎቕመጽመጽ እንዳበሉ እያ እዛ ናጽነት መጽያ ስለ ዝብሎም ንዖም ቅትል ቅትል ኣቢሎም። ስለዚ ኣብ ትግራይ ዋላ ካብ ራእስታት ነይሩኒ ድብል ዘሎ ናይ ዝምታ ራእስታት እወ፣ ናይ ጅግንነት ግን የለን። ስርሒት ዓድዋ ብሎም፣ ዓድዋ ትግራዋይ ኣይነበርካን ኣብኡ። እዚ ታሪኽ ስለ ዘይትፈልጡ ናይ ኣቦታትኩም ጌጋ መጽሓፍ ሓቲሞምልኩም። ዓድዋ ትግራዋይ ኣይነበረ፣ ኣብቲ ግዜ እቲ ትግራይ ኣይተመስረተትን። ኣብቲ ግዜ እቲ ስርሒት ዓድዋ ትግራዋይ ኣይነበርካን ብጭራሽ። ኣቦኻ ኣይነበረ፣ ኣቦሓጎኻ ኣይነበረ፣ ዓሌት ናትካ ናይ ትግራይ ኣይነበረ። እዚ እንታይ እዩ? ኣብ ትግራይ ዘሎ ጽንጽዋይ ሕንቅል ሕንቅሊተይ። ታሪኽ እዚ ናይ ትማሊ ትማሊ ናይ ሻዕብያ ታሪኽ ኩሉ ኣብ ትግራይ ኣሎ። ሽም ጥራይ ተቐይሮ። ታሪኽ ኣብ መጽሓፍ ክትሰርቆ ትኽእል ኢኻ፣ ኣብ ግብሪ ግን ኣይትወርሶን ኢኻ። ንሕና ንወርሶ ኢና። እቲ መለስ ዝበሎ ሕጂ ደጊሞሞ። መለስ እንታይ መስልዎ? ብሻሂ ብበራድ ዝዓበየ ኢልዎ ነቲ ኣገልግሎት። ኣገልግሎት ትማሊ ግን ከምቲ ንበዓል መንግስቱ ሃይለማርያም ኣብ ገዝኦም ከይዱ ክሳዶም ሓሪዱ ዝቐተለ ንበዓል መንጌ ንዚምባብዌ፣ እወ ይከኣሎ እንድዩ። ወዲ ይከኣሎ ኸኣ እንታይ ገይሩ? ነቶም ዝተረፉ ንደብረጽዮን ኣይገድፍ፣ ንስብሓት ኣይገድፍ፣ ንርስሓት ኣይገድፍ፣ ንገብረ ጨርቂ ዶ ገብረ ቁርጭቆስ ዶ በይኑ በዚኣ። ስለዚ ታሪኽ ውረስ እዩ። ታሪኽ ኣቦታትና ዘይ ታሪኽ ትግራይ ከ ሕጂ ምርኣና እቲ ትግራይ 80,000 ፍልሹል ሓይሊ ዕጢቕካ፣ ምልሻ 70,000 ክኸውን ዕጢቕካ፣ 120,000 ክኸውን፣ 180,000 ክኸውን ኣብ ሸውዓተ መዓልቲ ሰለስተ መዓልቲ ዝተጥፍአ ዓይሪ ዝበሃል ኣበየናይ ዓለም እዩ ተራእዩ? ታሪኽ እንተዝነብሮ እኮ ሕመረት እኮ ኣለዎ። ውግእ ሰለስተ መዓልቲ ኣብ ትግራይ ተኻይዱ። ብዘይካ እዚ ናይ ሕጂ ጠርቋሽ ዘሎ የሎ። ውግእ ትሽዓተ መዓልቲ። ሑመራ ዓዲ ጎሹ ከባቢ ሰለስተ መዓልቲ። ባድመ ከባቢ እዚ ዓዲ ሃገራይ ሽረ ዝበሃል እዚአን ሰለስተ መዓልቲ። ብምብራቕ በዛ ናይ ዛላምበሳ ዘለዋ እዚኣ ናይ መቐለን ገለን ሰለስተ መዓልቲ። ኣብ ትሽዓተ መዓልቲ እዚ 180,000 ዝበሃል ሃሊቑ። ሃዲሙ በዚኣ ዓድያዊ ሰጊሩ ዶ ኣብቲ ኣሎ ዶ ቁንጮ። 30 ዓመት ኣጽዋር ካብ ራሻ ንላዕሊ ሒዞም። ኣበይ ኣሎ እቲ ሰላም ከሊእዋ ዝነበረት ንኤርትራዊት ኣደ ክድብድብ ዝሓሰበ? ሚሳይል ጌርና ክንድዕምዃ ኢና። እዚ ታሪኽ ኣይኮነን፣ ታሪኽ ኣይፈልጥን እዩ። ዶኩሜንቶም ገዲፎም ይኸዱ፣ ሻንጣኦም ገዲፎም ይኸዱ፣ መኪናኦም ገዲፎም ይኸዱ። ዋላ ከማን ኣፍልጦ ንታሪኽ ዝበሃል ነገር የለን። ሕጂ ትግራዋይ ምስኪን ታሪኽ እኒኤና እኮ፣ ኣነ እኮ ትግራወይቲ እየ። ከምዚ ኢሎም ሓሶት ጥራሕ ኣንስኦም። እወ ትግራዋይ ኢኻ ግን እንታይ ኣለካ? ታሪኽ ናትካ ንገር እንተኢለ ኣይነግረንን። ንደርጊ ንሶቪየት ሕብረት ስዒርናዮም ይብለካ። መን? ገብሩ ኣስራት። ዋ ደርግን ሶቪየት ሕብረትን መን ይስዕርዎ? ካብ ሳሕል ተኸብኪቡ ስጋዕ ኣዲስ ኣበባ መካናይዝድ ህዝባዊ ግንባር። ከይድ መንጌ ሕተትዎ። ዋላ ጸላኢና ኹን መንጌ። ሻዕብያ ኢሉ ኣጽዋር ጥራሕ ዘይኮኑ ስረ ኣዕጢቖሞም። ንመን? ነዞም ሓንቲ ጥሕና ዝነበረቶም ጎማ ትራክተር ዝነበሮም ኢሉ። እሱ ጥራይ በይኑ እዩ ዝመስሎም ዘሎ። መካናይዝድ ናትና ኣብ ማእኸል ህዝባዊ ኣብ ናይ ወያነ ሓርነት ትግራይ ኣሎ። እዚ ኩሉ ታሪኽ እንዳ ሽረ፣ እንዳ ስላሴ ዶ፣ ደብረ ታቦር ውዕሎ ዶ፣ ዝገለመለ ዝበሃል፣ እዚ ናትና ታሪኽ እዩ። እዚ ታሪኽ እዚ ንመን ገብሮ? ናቶም ገይሮም ኣቕርቦ። እዚ ሕጂ እንታይ ይኸፍኦ ነቶም ተጋሩ? ኣነ እኮ ትግራዋይ እየ፣ ኣነ እኮ ትግራዋይ እየ፣ ኣነ እኮ ትግራዋይ እየ፣ ኣነ እኮ ትግራዋይ ኢኻ። እዎ ትግራዋይ ግን ታሪኽ ኣልቦ፣ መንነት ኣልቦ፣ ባህሊ ኣልቦ፣ ሃይማኖት ኣልቦ፣ ጅግንነት ኣልቦ፣ ሓሶት ጥራይ ድራርካ። ፎርማኻ ትግራዋይ ምልማን ጥራይ። ለቖታኻ ትሕዝ፣ ትልምን፣ ሰብ ድንግጸልካ እዩ። ሓንሳእ ኢድካ ዝቖርጸ ተምስሎ፣ ሓንሳእ ኣብዚ ክሳድካ ቁስሊ ገለ ትለኽዮ፣ ሓንሳእ ብጅርግራ ክዳን ትኽደን፣ ዝኾነ ሰብ ክተኽበልካ ክእል እዩ ትግራዋይ። ኣነ ጽልኢ ኣይኮንኩን፣ ትምክሕቲ ኣይኮንኩን፣ ግን እንተ ሪኢኹሞም ኣብ ሶሻል ሜድያ፣ ኣነ ሜድያ ደኣክልሲ ኣነ ሓሳዊ ኤርትራዊ ከምጽእ ከመይ ገይሩ ይወሓጠለይ? ኣነ ሓሳዊ ይምጽን እየ፣ ሰራቒ ይምጽን እየ። ምኽንያቱ ከምኡ ኣይዕብየንን ባህለይ። ክሕሱ እውን ኣይደልን እየ። ክሰርቕ እውን ኣይደልን እየ። እምበርከ ሰራቒ ስድራ ቤት ኣይዕብየንን፣ ሓሳዊ ስድራ ቤት ኣይዕብየንን። ንምንታይ ሕሱ? ፖለቲካ ሓሲኻ ኣይስራሕን እዩ። ዋላ ጸብቆ፣ ዋላ ጸይቆ፣ ዋላ ልኸዮ፣ ዋላ ሓሶት ሓሶት። ሕጂ እዞም ኩሎም ዝደኽሙ ዘለዉ ናይ ተጋሩ እንተሪኦሞ ንግዚኡ ጥራይ። ከምዚ ናይ ታይምል ታይገር ግን ቀደም በቲኑ እዩ። እቲ ስርዓት ናይ ትግራይ ጠፊኡ፣ ስርዓት ትግራይ ዝበሃል የለ፣ ታሪኽ ትግራይ ዝበሃል የለ፣ ብሕጂ ንግስነት ትግራይ ዝበሃል የለን። ኣነ 150 ካብ 100 ርግጸኛ ኮይነ እየ ዝዛረብ ዘለኹ። እዚ ኩሉ ዝብሎ ዘሎ ፍሹል ሓይሊ ዩቱብ ላይክ ስቅሉ። ዋላ እቶም ተጋሩ ልቢ እንተለኩም ነቶም ዝዛረብ ዘሎ ኣብ ሜድያ ስንቂ ናቶም ክትኮንዎም ላይክ ግበሩልና፣ ሳብስክራይብ ግበሩልና። ሎማዓንቲ ዝመጸና ምንጪ ይብሉኻ። ካበይ ዝመጸ ምንጪ? ሎማዓንቲ ድመጸና ዜና ዓወት እዎ። ካበይ ድመጸ ዓወት እዩ እዚ ሕጂ? ሎማዓንቲ ድመጸና ዝገለ ድምጺ ኤዲት ጌርካ፣ ሎማዓንቲ ድመጸና ካብ ሚኒስትሪ ምክልኻል፣ ሎማዓንቲ ዝተገብረ 30 ገለን ሰራዊት ከም ዝኸድ፣ ሎማዓንቲ ደናቑር ኢኹም። ነቶም ሓደ ክልተ ተጋሩስ መሸቀጢ ጌርኩሞም። ሓደ መጀመርያ ጽልኢ ትጉስጉሱ፣ ነቲ ዝተረፈ ሕብረተሰብኩም ኣብ ክንዲ ንፍቕሪ ትጉስጉሱ ጽልኢ። ንዓይ ዝበዝሕ ግዜ ተጋሩ ድውለይ፣ ንምንታይ ኢኻ ጽልኢ ትጉስጉስ? ኣነ ኣይኮንኩን ንጽልኢ ትጉስጉስ፣ ንሳቶም እዮም። ዘይተገብረት ኣደ ተገቢራ ኢላ ትጉስጉስ፣ ንሰራዊትና ተጸልም። ዘይተሃርመ ቀሺ ተሃሪመ መስቀለይ ተሓዲገ ብል። ዘይዓነወ ቤተክርስትያን ቤተክርስትያን ዕንዮም ብል። ዘይ ኤሪትራዊ ትግራዋይ ኤሪትራዊ ኮይኑ ዓይነይ ዓድና ከምዚ ጌርና ከምዚ ቀቲልና ብል። ስለዚ ንስኹም ኢኹም ንጽልኢ ትጉስጉስ ዘለኹም፣ ኣነ ኣይኮንኩን። ኣነ ብዛዕባ ዓደይ ብዛዕባ ህዝበይ ዝኾነ ሕምየት ጸለመ ግን ኣይቅበልን። ስለዚ ጸላኢ ናይ ትግራይ ኣነ ደይኮንኩ፣ ንስኹም ኢኹም ጸላእቲ ህዝቢ ትግራይ። ካህን ሓሳዊ፣ ዓለም ሓሳዊ። ንመን ኢኹም ከ? መን ይቆሽሽኹም ኣለዉ? ትግራይ እንድሕር ርእሲ ኣለካ፣ እቶም ኣብ ሚድያ ደለዉ ቀንዲ ጸላእቲ ህዝብኹምን ንዓኹምን እዮም። ንሳቶም ገንዘብ ኣኻዕብቱ፣ ብኸምኡ ገይሮም እዮም ዝነብሩ። ትግራዋይ ዓሻ ከምኡ እንዳገበሩ ዓድዋ ተጻዊቶምልኩም። ሕጂ ኸ? ሕጂ ኸ እንደገና ብላይክ ሳብስክራይብ ተናብርዎም ኣለኹም። ካልእ ወላ ሓንቲ ፋይዳ የለን። ዜና ዓወት የለ፣ ዜና ዕንወት ተዘይኮይኑ ማለት እዩ። ዜና ጥፍኣት ተዘይኮይኑ፣ ዜና ህልውና ዝበሃል ኣብ ትግራይ የለን። ኣነ ርግጸኛ ኮይነ እየ ዝዛረበኩም፣ ስቕ ኢለ ኣይኮንኩን። ኣብዚ ኢልካ ስቕ ኢልካ ንሃመር በሎ ንወደር በሎ ኣይኮንኩን ዝዛረብ ዘለኹ። እስኪ ጽንሑ ሓደ ክህብ እየ። ኦኬ። ስለዚ ምናልባት፣ ኦኬ፣ ግዜ ከዓ ከይድ ኣሎ። ኦኬ፣ እወ። ክህበካ። ስለዚ ሕጂ እቶም ጸላእቲ ናይ ትግራይ፣ እቶም ኣብቲ ሜድያ ዝመርሑ፣ እቶም ኣብ ሜድያታት ዝመርሑ፣ እሳቶም እዮም እቶም ጸላእቲ ናይ ትግራይ። ይሄ ናይ ደደቢት ዶ፣ ይሄ ናይ ትግራይ ዶ፣ ይሄ ናይ ሃውስ ዶ፣ ይሄ ናይ ከምዚ ዶ፣ ይሄ ናይ እንድርታ ዶ፣ ይሄ ናይ ገለ ዶ፣ እዚኦም ላይኮም ነጋዶ፣ ዲቕ ዝበሉ ነጋዶ። ትግራዋይ ነዲኡ ሸይጡ እዩ ዝበልዕ። ነዲኡ ሸይጡ ይበልዕ። ስለዚ ሓደ ኣሎ ብጻይና ክህቦ ዕድል። ማሕሙድ ኑር። السلام عليك يا محمود. مرحبا حبيبنا، كيف حالك؟ تمام، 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 الحمد لله. كيف معك؟ والله بخير، الحمد لله. شو أخبارك؟ ኣለኻ ዶ? ሄሎ። እወ፣ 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 ኣለኹ። ኣብ ላይቭ ኣለኻ? እወ፣ ኣብ ላይቭ ኣለኹ። ኣብ ላይቭ ኣለኹ ትብሎ ነገር ተለካ ምስ ርእስትና ዝተኣሳሰር። እቲ ድምፂ ይምለስ ኣሎ፣ ሓቀ? ንዓይ ንጹር ኣሎ፣ እንድዒ ንዓኻ። እወ፣ ንዓኻ ጽቡቅ ገይረ ይሰምዓካ ኣለኹ፣ ይሰምዓካ ኣለኹ ጽቡቅ ገይረ። ቀጽል በል። እወ፣ ሕጂ እንታይ ዝብለካ መስለካ? ሄሎ ማሕሙድ። እወ፣ እወ፣ ሰምዓኒ ኣለኻ ጽቡቅ? ኖ፣ ኖ፣ ሕጂ ኣይሰምዓካን ኣሎ፣ ጠጠው ኢሉ። እስኪ ተዛረብ። እወ፣ ሕጂ ሰምዓኒ ኣለኻ? እወ፣ ሰምዓካ ኣለኹ ኣነ ደኣ። እወ፣ ሕጂ እቲ ትብሎ ዘለኻ እቲ ሓቂ እንድዩ፣ እቲ ኩሉ ሓቂ እንድዩ። ንሰምዖ ኣለና፣ ኩሉ ንሪኦ ኣለና፣ ዋላ ንሶም ሲ ንባዕሎም ሲ ይፈልጡ እዮም። መስመር ተዓጽዎ። ኤኒወይ፣ ደሓን ኣብ መወዳእታና ኸኣ ስለ ዝኾነ፣ ብዝኾነ እንታይ እዩ መስለኩም ሕጂ፣ እቶም ብፍላይ እቶም ውርሻ ናይ ኣቦኻ ምርጫኻ ደይኮነ ዕጫኻ እዩ፣ ትዕድልትኻ እዩ። ትዕድልቲ ናትና ርኢናዮ ኣለና። እወ፣ ትዕድልቲ ናይ ትግራይ ከ እንታይ ይመስል ንሪኦ ኣለና። እዚ ኣብዚ ሚድያታት 10 ግዜ ሓሶት ደምጽዎ፣ 10 ግዜ ብሓንቲ ሓቂ ናትና ፈርስ። ትግራዋይ ሎሚ ኤርትራዊ ኢልካ ተምጽኦ። መን ኣብ ልዕሊ መን እዩ? ኣብ ልዕሊ ንህቢ ሃመማ ኣይዝንብን እዩ። ዓቕሚ ይብሉን። ብዘይ ቀልዓለም እዩ። ኣብ ጥቓ ንህቢ ቆፎ ሃመማ ክዝንቢ መሰል የብሉን። ዓቕሚ ኸኣ የብሉን። ስለዚ ንስኻትኩም ኣብዚ ዘመን ዘለኹሞ ርካሽ ኢኹም። ንምንታይ? ሓሶት ዝፈቱ ርካሽ እዩ። ጽልኢ ዝጉስጉስ ንስኹም ኢኹም። ደየለ ነገር ኣብ ትግራይ ከምዚ ገይሮምና፣ ከምዚ ገይሮምና። ሕራይ ሰራዊት ኤሪትራ ንሰራዊትና ስዒሮሞም፣ እወ ቅኑዕ፣ 150 ካብ 100። ብግንባሮም በኸኽ በኸኽ ኣቢሎምና፣ እወ ሰላም ስለ ዝኸላእኹምና። ፍተዎ ጽልእዎ። ምንባር ከሊእኹምና፣ ንምንባርና ኸኣ ዋላ ገዛኹም ዋላ ሎሚ ኣብ ውሻጠ እንዳቦሓጎኻ ምእታው ይደሉ። ፍተዎ ጽልእዎ። ተደሊኹም ተንቤን ኪዱ፣ ተንቤን ክንመጸኩም ኢና። ሰላም ዝኸላእኩሞ ሰራዊትና፣ ሰላም ዝኸላእኩሞ ህዝብና እዩ። ዎ፣ ነደይ ጠንቂፍለይ። ዎ፣ ሳምና ጥዒማ ዘይትፈልጥ ትግራወይቲ ኣደ መን እዩ ጨማ? ክምካሕ ኢለ ኣይኮንኩን፣ ብሰንክኹም እዩ ግን፣ ብሰንኪ ኣቦታትኩም ዝወረደ። ብሰንኪ ኣቦታትኩም ዝወረደን ኣዴታትኩም ትድንጉፅለን ክዳን ተኸዲነን ኣይፈልጣን። ሓደ ቀጠልያ ክዳን ኣለዎን፣ ሓደ ከዓ ድሩዕቶ ክዳን ኣለዎን። እዚ ትግራወይቲ ኣደ ኣብ 21 ክፍለ ዘመን ካብ ደቃ ዝረኸበት ኣደ ስውእ ኣብኡ ኣላ፣ ስድራ ስውኣት ኣብኡ ኣለዉ። ኣበይ ኣለኹም ኢልኩሞም ዘይትፈልጡ ንስኹም ኢኹም። ሶ ነዚአን ቀሪብና እሂ መሸማዕ ገይርልና ዶ ሶፍቲ እቲልና ዶ ገለ ዶ እዚ የለን። ንወተሃደራት ነቲ ፍሉይ ሓይሊ ዝበሃል ነዚ ፍሹል ሓይሊ ግን ምስ ሓይሊ ሻዕብያ እኮ እንታይ እኒኦ ወዲ ሻዕብያ ሓይሊ እኮ ይብሉ። ደሓን እተው እዞም ተቋመርትኻ መቸም ዜና ምንጪ በኹም እንድዮም። ሰብ የለን፣ ወታደር የለን፣ ላሓደ የለን ኣብ ኤርትራ። ትኽልካ መገዲ ፈረስ ፅዒንካ ይድቶ። ስለዚ ነዞም ኣምሓር ቅትል ቅትል ነብሎም ናብ ኤርትራ ክንከይድ ዶ መስለካ ዶ ትግራዋይ ዓሻ ደንቆሮ? ሓደ እንተሎ ኤርትራዊ እየ ድብለካ። ሓደ እንተሎ ን1000 ትግራዋይ ብሸርፊ ዋላ ብዶላር ብዘይ ትምክሕቲ እየ። ግን እቲ ሓደ ምሁር እዩ፣ ንቑሕ እዩ፣ ውድብ እዩ፣ ጅግናኻ እዩ፣ ውርሻ ናይ ኣቦታት እዩ። እቶም 1000 ተጋሩ ሓሶት ኣብኡ ኣሎ፣ ስርቂ ኣሎ፣ ምንዝርና ኣሎ፣ ብልሽውና ኣሎ። ኣብ ምንታይ ኢኻ ክትረኽቦ? ኣብ ድፋዕ ክጸንሓካ ኣይጸንሓካ እንታይ ክገብር? እንታይ ይፈልጦ? ውትድርና ኣይፈልጦን እዩ፣ ትምህርቲ ይፈልጦን እዩ። ኣብ ስርቅን ኣብ ለመናን ኣብኡ ሓልፎ ከማን። ስለዚ እዚ ዝበሃል ዘሎ ኣብ 21 ክፍለ ዘመን ሓሶት ዝበሃል ትግራይ እንተገደፍኩሞ ንዓኹም ሕሸኩም። ብሓሶት ዝውረስ ታሪኽ ከ የለን። ብሓሶት ዝስራሕ ታሪኽ ከ የለን። ሓሶት ዝስረቕ እዩ። ክትሰርቆ ስኢልካ ብሓሶት ታሪኽ ክትሰርቆ ትኽእል ኢኻ። ንምንታይ ኢኻ ግን ኣብዚ ሕጂ ናይ ኣቦታትኩም ዘንጸፍዎ መጽሓፍቲ ሪኢኻ ኩሉ ቀዲድና ሓዊ እንዲድና ጉሒፍናዮ ቻው የለን። ትግራይ ታሪኽ የብላ። እዚ ናይ ሓሶት ታሪኽ መጽሓፍቲ ነዲዱ። ገብረ ኪዳን የለ፣ ገብረ ጨርቆስ የለ። ኣበይ ኣለዉ እቶም ኣቦታትኩም? ኣነ ሃለዋ ምላሽ ይበሃል ነበረ። ጸሓፍትን ደረስትን ናይ ትግራይ ናይ ሓሶት ማለት እዩ። ስንክሳር ናይ መለስ ዝጸሓፉ እኮ እዮም ንሳቶም። ስንክሳር ናይ መለስ ከምዚ ናይ ሚካኤል ዶ ገብርኤል ኢልኩም ዝጸሓፍኩም እዚኦም ተጋሩ። ኣብ ሃይማኖት የለኹም፣ ኣብ ፖለቲካ የለኹም፣ ኣብ ምንታይ? ኣብ ሓሶት። ቀንዲ ጸላእቲ ናይ ህዝቢ ትግራይ ግን እዚ ሜድያታት ናይ ትግራይ እዩ። ኣነ ክነግረኩም፣ እቶም ንጹሃን ተጋሩ እንተለኹም ቀንዲ ጸላእትኹም ንሳቶም እዮም። ዘየለ ዜና ዓወት እንዳበሉ ዓወት ዘየለ ኣብ ትግራይ ዜና ዓወት የለን። እንታይ ደኣ ዜና ዕንወት። ትግራዋይ ይሕረድ ይቕተል ኣሎ። ባዕሉ ነብሲ ቅትለት ትገብር ኣሎ። ጠፍእ ኣሎ። ፈቕዱ ፋሕ ኢሉ። እዚ ዜና ዓወት እንዳበልኩም ነቲ ወተሃደር ናትኩም መሸቀጣ ኣይትግበርዎም። ንስኹም ካብኡ ጭጭ ኢልኩም ትግራይ ትዕወት፣ ትግራይ ኣብ ሜድያ ይዕወትኒ። ሜድያ ኣጠቓቕማ ከማን ዶ ይትፈልጥዎ? ሜድያ እኮ ሓሲኻ ኣይስራሕን። ንስኻ ኣክቲቪስት ይኹን ትግራዋይ ንኣክቲቪስት ብቑዕ ኣይኮነን። ንኣክቲቪስት ብቑዕ ኣይኮነን ትግራዋይ። ንወተሃደር ብቑዕ ኣይኮነን ትግራዋይ። ንቀሺ ብቑዕ ኣይኮነን ወተሃደር ትግራዋይ። ዎ ትግራዋይ መሰረቱ ንኹሉ ነገር እንተሪእኻ ዋላ ንመምህር ብቑዕ ኣይኮነን። ትግራዋይ ሓንቲ ብቕዓት ናቱ ተንኮል፣ ሓሶት፣ ስርቂ፣ ምንዝርና። እዚ ናይ ትግራዋይ እዩ። እዚ ነዚ ብቑዓት እዩ። ስለዚ እዚ እንተዘይኮይኑ ካልእ የለን። ስለዚ እቲ ውርሻ ግን ከይንቕየመሎም ከይንሕዘሎም ናይ ኣቦታቶም። ሓሶት ናይ ኣቦኦም እዩ፣ ስርቂ ናይ ኣቦኦም እዩ፣ ዘየለ ዘረባ ምዝራብ ናይ ኣቦኦም እዩ፣ ዘየለ ዓወት ምሕፋስ ናቶም እዩ፣ ዘየለ ታሪኽ ናትና ታሪኽ ምባል ናይ ኣቦኦም እዩ። ኣቦታቶም ዘጽንሑሎም እሞ ከይንቕየሞም ኢለ ከይትቕየምዎም። ስለዚ ናይ ኣቦታትና ውርሻ እዚ ዝነገርኩኹም እዩ። ውርሻ ኣቦታትና ከዓ እዚ እዩ። ውርሻ ኣቦታቶም እዩ እሞ ናይ ኣቦታትና ውርሻ ትዕድልቲ እዩ። ናይ ኣቦታቶም ከዓ ትዕድልቲ እዩ። ከይትቕየምዎም ከም ንትግራይ ለወባ ግን ኣብ 21 ክፍለ ዘመን ሃመማ ንንህቢ ኣየደናግሮን። እዚኣ ሓዝዋ፣ ሃመማ ንንህቢ ኣየደናግሮን። መን እዩ ሃመማ፣ መን እዩ ንህቢ? ትግራዋይ ሃመማ ኣብዚ ግዜ እዚ ሃመማ ኣበይ እዩ ድኸይድ? ኣብ ደይረብሕ ድሞተት ጋይደት እዩ ድኸይድ። ድሞተ ዘረባ ሒዝኩም ኣብ ሶሻል ሚድያ ኣይትውፅኡ። ደየለ ታሪክ ክትሰርሑ ኮለል ኣይትበሉ። ታሪክ ናይ ኣቦኹም ኣይጸንሓኩምን፣ ናይ ኣዴኹም ኣይጸንሓኩምን፣ ናይ ዓባይኩም ኣይጸንሓኩምን። ሓሶት ከዓ ብሓሶት ዝስራሕ ታሪክ የለን። ንሕና ኣብ ሓሶት ኣይንነብርን። ሓሲኹም ክተጸልሙና ግን ኣይነፍቅድን። እንተዘይኮይኑ ክብሪ ሂብናኩም ኣይኮናን እሞ እዞም ኩሉ ኣብዚ ሜድያ ትሕስዉ ዘለኹም ተጋሩ ግን ንዓኹም ነብሰ ቅትለት ትገብሩላ ኣለኹም፣ ነታ ሃገርኩም ነቲ ህዝብኹም እምበር። ኔቨር ትግራዋይ ኣብ ስልጣን ክምለስ ኢሉ ትግራዋይ ድሓስብ ተሎ ሃመማ ስለ ዝኾነ ብላዕ ውዳቕ ጥራሕ ኢኻ ትብሎ። ስለዚ ኣመስግነኩም። ወፈያ ኣብ ሓይልታት ምክልኻል ኤርትራ ንቐጽል። ንመን እየ ዝብሎ ዘለኹ? እቲ ሓይልታት ምክልኻል ኣበይ ዘሎ እየ? እቲ ሓይልታት ምክልኻል ዝዛረብ ዘለኹ ሓዚ ሕጂ ትግራዋይ ብስማዕ ኤርትራዊ ድሓን ኣበይ ዘሎ? ኣብ ተንቤን ዘሎ ሓይልታት ምክልኻል ፍተዎ ጽልኣዮ ተንቤን በዚ ግንባርካ በለል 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 ኣብለካ። ንምንታይ ሰላም ዝኸሊእካዮ? ነዲኡ ኣስመራ ዘላ ትድብድበሉ፣ ኣብ ዲጋ ዘሎ ነቦኡ ትድብድበሉ። እዚ ኸ ሰላም? ኣስመራ ሕውስውስ ክነብላ ኢና ሓንቲ ንገብራን። እወ ዶ መን እዩ ክሕውስ መን እዩ ዝተሓወሰ እንተሪእና፣ ታሪኽ ኣባሓጎታትኩም ተተንብቡ ማእኸለኩም ትገሩ። ኣባሓጎኹም ኮ ሃይለ ስላሴ ከም ኩርኩር ኮ ክሳዱ ተቆሪፁ ኣባሓጎኹም። ታሪኽ ኣቦኹም መንግስቱ ሃይለማርያም ተንተንብቡ እኹል እዩ ተጋሩ። ዓዱ ገዲፉ ከይዱ እዩ። ካብ ቀደም ኣትሒዙ ዋላ ሃይለ ስላሴ ከምኡ ነይሩ፣ ሃዲሙ ነይሩ፣ ሳላ ኣማን ዓንዶም ተመሊሱ። ስለዚ ዘርኢ ናትኩም እንዲ እንታይ እሞ ዘርኢ ትግራይ ዳ እንታይ ቁም ነገር ኣሎ? ስለዚ ተታሪኽና በባህልና እዩ እሞ ንሕና ዕድለኛታት ኢና። ታሪኽ ኣቦታትና ወሪስና፣ ባህሊ ኣቦታትና ወሪስና፣ ኩሉ ናትና ወሪስና። ስለዚ ንስኹም ከዓ ተረጊምኩም እንታይ እሞ ክትገብሩ? ታሪኽኩም እሱ እዩ። ንሕና ተሰጒጉና ኣይንበኪ፣ ተወጊእና ኣይንበኪ፣ መሪርና ኣይንበኪ። ንሕና ንሕና ኢና፣ ንሕና ከዓ ኤርትራውያን ኢና። ነንበርክኽ እምበር ኣይንንበርከኽን፣ ነስግድ እምበር ኣይንሰግድን፣ ንስዕር እምበር ኣይንሰዓርን፣ ንብትን እምበር ኣይንብተንን። ፍተዋ እዚኣ። ትግራዋይ እዚኣ ብቀይሕ ቀለም ፈርምላ። ንብትን እምበር ኣይንብተንን። ዋላ ኣብ ታሪኽና ተራእዩ ኣይፈልጥን። ኪድ ካብ ኦሪት ዘፍጥረት። ንሕና ኤርትራውያን ንብትን እምበር ንሕና ተበቲንና ኣይንፈልጥን። በጋእዝያን ሕለሙ፣ ብሃይማኖት ሕለሙ፣ ብቀለ ኣውራጃ ሕለሙ፣ ገለ ሕለሙ። ኩሎም እቶም መጋበርያ ናትኩም ገንዘብኩም ስጋዕ ዝውዳእ ሂብኩሞም፣ ገንዘብኩም ምስ ተወደእካ ኩሉ ሱር ናትኩም ነቒፁ። ንሕና ግን ንሕና ኢና። እዎ። ስለዚ እዚ ስለ ዝኾነ ናይ ሎሚ ምሸት መደብና መደብ ደቂ ሓደ ልቢ፣ እቶም ኤርትራውያን እቲ መደብና ግን እቲ ወፈያና ይቐጽል። ነቶም ጀጋኑ ሓይልታት ምክልኻል ኤርትራና ኸኣ ወትሩ ዓወት ይሃቦም። ከምዚ ናይ ሰራዊት ዳዊት ይኹኑልና። ብሩኻትን ቅዱሳትን እዮም፣ ብሩኻትን ቅዱሳትን ግበረልና። ብሰላም ወፊሮም ሰላም መለሱልና። ኣብ ዝዘርእዎ ኣብ ዝኸድዎ ኸዓ ብዓወት ብሽልማት ይመለሱልና እንዳበልና ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክዛዝም እየ። ጽን ኢልኩም ሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ልሙድ ክብርን ሞገስን ንሓይልታት ምክልኻል ኤርትራ ንኹን። ወትሩ ዓወት ንዕኦም፣ ወትሩ ሞገስ ንዕኦም፣ ወትሩ ሓበን ንዕኦም። ነቶም ጀጋኑ ሰማእታትና ኸ ከም ወትሩ ኣብ ልብና። ዓወተ እግሪ ሕግ ገብል ኤሪትሪያ፣ ዓወተ ንሓፋሽ።